ዝመለሰኒ መጽሓፍ ንዓይ ጭንቂ ነገር ኣይኮነን፣ ንኣኻትኩም ግና ንጽንዓትኩም እዩ። ኣሜን። ንዓኻትኩም ግና ንምንታይ ኢልዎ? ንጽንዓትኩም እዩ። ሓንቲ ቃል እዩ ተዛሪቦም። ብዝተረፈ ኣሕዋተይ ብጎይታ እንታይ ይበልኩም? ባህ በልኩም። ክብሪ ንኣምላኽ ይኹን። ብጎይታ ባህ በለና። ኩነታት ከም ዘለዎ ይኹን ከመይ ይኹን ብዘየገድስ ብጎይታ ግን ባህ በለና። ንሱ ሰናይ ስለ ዝኾነ እግዚኣብሔር ይባረኽ። ስለዚ ነዚ ኣምላኽ እዚ ክነመስግኖ ኢና። ሃለሉያ። ነዚ ጎይታ እዚ ክንባርኾ ኢና። ንስሙ ከነዕቢ ኢና። ሃለሉያ የሱስ። እስኪ ይግባእካ እዩ ክንብሎ ኢና ንእግዚኣብሔር ሎም መዓልቲ በቃ። ሃለሉያ። ዝግባእካ እግዚኣብሔር። ኣብ ልዕሊ ኩሉ ምልክን ስልጣንን ዘለዎ ኣምላኽ እዩ። ኣሜን። የሱስ ኣብ ልዕሊ ኩሉ ምልክን ስልጣንን ዘለካ ኣቦ። ሃለሉያ። ኣብ ልዕሊ ኩሉ ምልክን ስልጣንን ዘለካ እግዚኣብሔር፣ ነባርኸካ ኣለና እግዚኣብሔር፣ ነዕብየካ ኣለና መንፈስ ቅዱስ። ሃለሉያ። ኣብ ልዕሊ ኩሉ ምልክን ስልጣንን ዘለውካ፣ ብርእስኻ ድማ ክትከብር ትኽእል ኣምላኽ ኢኻ። ጎይታ ኢኻ፣ ጎይታ ኢኻ። ኣብ ልዕሊ ኩሉ ምልክን ስልጣንን ዘለካ፣ ድላይካ ድማ ክትገብር ትኽእል ኣምላኽ ኢኻ። ኣምላኽ ኢኻ፣ ኣምላኽ ኢኻ። ኣብ ልዕሊ ኩሉ ምልክን ስልጣንን ዘለውካ፣ ድላይካ ድማ ክትገብር ትኽእል ኣምላኽ ኢኻ። ኣምላኽ ኢኻ፣ ኣምላኽ ኢኻ። የሱስ፣ ኣብ ልዕሊ ኩሉ ምልክን ስልጣንን ዘለካ መንፈስ ቅዱስ፣ ነባርኸካ ኣለና እግዚኣብሔር። ሃለሉያ። የሱስ ክርስቶስ ጎይታ እዩ። ወናኒኣ ናይ ህይወተይ እንዳበልና ነዚ ኣምላኽ እዚ ከነምልኾ ኢና። ሃለሉያ። ሃሌሉያ። ወናኒ ናይ ህይወትና የሱስ ኣምላኽና ኢኻ። ሃሌሉያ። ኣቤት፣ ኣቤት። ወናኒና ህይወተይ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። መጀመርታ ናይ ህይወተይ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። ወናኒያ፣ ወናኒና ኣምላኽ፣ ኣቤት፣ ኣቤት፣ ኣምላኸይ ኢኻ፣ ኣምላኸይ ኢኻ። መጀመርታ ናይ ህይወት የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። ወናኒ፣ ወናኒ እስትንፋሰይ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። መጀመርታ ናይ ህይወተይ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ ኣምላኸይ ኢኻ፣ ኦ፣ ኣምላኸይ ኢኻ፣ ኣምላኽ ወናኒኣ፣ ወናኒኣ እስትንፋሰይ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። መጀመርታ ናይ ህይወተይ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። ስለዚ ኣባኻ እጠብቕ፣ ከማኻ ኣቦ ኣይርከብን። ሃረርታይ ኩሉ ናባኻ እዩ፣ ጉስነትካ ልቢ ዘዕርፍ እዩ። ስለዚ ኣባኻ እጠብቕ፣ ከማኻ ኣቦ ኣይረክብን። ሃረርታይ ኩሉ ናባኻ እዩ፣ ጉስነትካ ልቢ ዘዕርፍ እዩ። ሓልዮት ጉስነትካ እናበየኒ ኣብዚ ኣብጺሕካኒ፣ ሕያወይቲ ኢድካ ዲቓ ትሕዘኒ፣ ጽድቂ ትመርሓኒ፣ ሓልዮት ጉስነትካ እናበየኒ ኣብዚ ኣብጺሑኒ፣ ሕያወይቲ ኢድካ ዲቓ ትሕዘኒ፣ ጽድቂ ትመርሓኒ። ወናኒያ ናይ ትንፋሰይ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። መጀመርታ ናይ ህይወተይ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ። ኧረ የሱሰይ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ የሱሰይ ኢኻ። ኣቤት፣ ኣቤት፣ የሱሰይ ኢኻ፣ የሱሰይ ኢኻ፣ ኣምላኸይ ኢኻ። ኣቤት፣ ኣምላኸይ ኢኻ፣ ኣምላኸይ ኢኻ፣ የሱሰይ ኢኻ፣ የሱስ፣ የሱሰይ፣ ኣምላኸይ፣ ኣምላኸይ ኢኻ፣ ኣምላኽ፣ ንጉሰይ ኢኻ፣ ንጉሰይ ኢኻ፣ ንጉሰይ ኢኻ፣ ንጉሰይ ኢኻ፣ ንጉሰይ ኢኻ፣ ንጉሰይ፣ ኣቤት፣ ንጉሰይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ፣ ንጉሰይ ኢኻ፣ ንጉሰይ፣ ንጉሰይ ኢኻ፣ ኣምላኸይ፣ ኣምላኸይ ኢኻ፣ ኣምላኽ፣ ጎይታዬ ኢኻ። ኧረ ጎይታዬ ኢኻ እናበልና፣ ሃሌሉያ። ጎይታዬ፣ ኣምላኸይ ኢኻ። ኣቤት ኢየሱስ። ክርስቶስ ኣምላኸይ። ወናኒ፣ ወናኒ እስትንፋሰይ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። መጀመርታ ናይ ህይወተይ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ ኣምላኸይ ኢኻ። ኦ፣ ኣምላኸይ ኢኻ፣ ኣምላኸይ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኽ፣ ንጉሰይ ኢኻ፣ ንጉሰይ ኢኻ፣ ንጉሰይ፣ ጎይታዬ ኢኻ፣ ጎይታዬ፣ ጎይታዬ፣ ጎይታዬ ኢኻ፣ ጎይታዬ ኢኻ፣ ጎይታዬ፣ ንጉሰይ ኢኻ፣ ንጉሰይ ኢኻ፣ ንጉሰይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። ስለዚ፣ ስለዚ ኣባኻ እጠብቕ፣ ከማኻ ኣቦ ኣይርከብን። ሃረርታይ ኩሉ ናባኻዮ፣ ጉስነትካ ልቢ ዘዕርፍ እዩ። ስለዚ ኣባኻ እጠብቕ፣ ከማኻስ ኣቦ ኣይርከብን። ሃረርታይ ኩሉ ናባኻዮ፣ ጉስነትካ ልቢ ዘዕርፍ እዩ። ናትካ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ርትዒ ረኺበሉ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። የሱስ ኣምልኽዎ እስከ ነዚ ኣምላኽ እዚ። ሃሌሉያ። ኦ፣ ሃሌሉያ። ካብ ጸልማታ ናጊፍካኒ፣ ህይወትካ ሓሊፍካ፣ ህይወትካ ሓሊፍካ፣ ህይወትካ ሓሊፍካ፣ ካብ ቋቑራ ኣውጺኻኒ፣ እዝምረልካ፣ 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 ከገልግለካ፣ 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 ካብ ጽልማት፣ ካብ ጽልማታ ያኒ ህይወትካ ሓሊፍካ፣ ህይወትካ ሓሊፍካ፣ ህይወትካ ሓሊፍካ፣ ኣብ ቃቑራ፣ ኣብ ቃቑራ ኣውጺኻኒ፣ እዝምረልካ፣ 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 ኣቤት የሱስ፣ እዝምረልካ፣ እዝምረልካ፣ ከገልግለካ፣ ኦሆ፣ ከገልግለካ፣ ከገልግለካ፣ ካብ ጸልማት፣ ካብ ጸልማታ ናጊፍካኒ፣ ህይወትካ ሓሊፍካ፣ ህይወትካ ሓሊፍካ፣ ህይወትካ ኣሕሊፍካ ኣብ ቃቑራ፣ ኣብ ቃቑራ ኣውፂኻኒ። ስለዚ እዝምረልካ፣ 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 ከገልግለካ፣ ኦሆ፣ ከገልግለካ፣ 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 ኣነስ የሱስ፣ ኣቤት፣ ኣቤት፣ ከገልግለካ፣ እዝምረልካ፣ የሱስ፣ እዝምረልካ፣ እዝምረልካ፣ ክዕልለልካ፣ ኣቤት፣ ኣቤት፣ ክዕልለልካ፣ ክዕልለልካ፣ ይዕልለልካ፣ ክዕልለልካ፣ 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 ይዕልለልካ፣ ኣቤት፣ ክዝምረልካ፣ ኧረ ይግባእካ የሱስ፣ እዝምረልካ፣ ከመስግነካ፣ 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 ክዝምረልካ፣ ክዝምረልካ፣ እዝምረልካ፣ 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 የመስግነካ፣ ከመስግነካ፣ ከመስግነካ፣ ክዕልለልካ፣ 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 ይዕልለልካ፣ ክዕልለልካ፣ ክዕልል የሱስ፣ ክዕልለልካ፣ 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 እዝምረልካ፣ እዝምረልካ የሱስ፣ እዝምረልካ፣ ኣመስግነካ፣ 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 ይውድሰካ፣ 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 ኣመስግነካ። ኧረ ኣመስግንዎ፣ ምስጋና ዝግብኦ ኣምላኽ እዩ። ሃሌሉያ። ኣመስግነካ፣ እዝምረልካ፣ ኣቤት የሱስ፣ ክዝምረልካ፣ ከመስግነካ፣ ኣቤት የሱስ፣ ከመስግነካ፣ ከመስግነካ። ስለዚ፣ ስለዚ ህይወተይ ይበካ፣ ዘመነይ ከሕልፎ ኣብ ቤትካ፣ ህድልካ ልበይ ምዕደኒ፣ ኣግንዳኻ ገጹ ድለብለኒ። ስለዚ ህይወተይ ይበካ፣ ዘመነይ ከሕልፎ ኣብ ቤትካ፣ እደልካ ልበይ ምዕደኒ፣ ኣብ ክንዳኻ ገጹ ድለለ። ናትካ ሓሳብሲ፣ ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ናትካ ሓሳብሲ፣ ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ናትካ ሓሳብሲ፣ ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ናይ ዘለኣለም። ሃሌሉያ። ቃል ኣሎካ። ውርስ ህይወት ኣሎ ህያው ቃልካ ኣይርሕቕን ፍጹም ካብ ሓሳብ። ናይ ዘለኣለም፣ ናይ ዘለኣለም ህይወት ኣሎ ባኻ። ነዚ ፈሊጠ ወትሩ ይሰምዓካ። ውሑስ ህይወት ኣሎ ህያው ቃልካ ኣይርሕቕን ፍጹም ካብ ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ርትዒ ረኺበሉ ወትሩ ይሓልፈሉ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ ወትሩ ይዓርፈሉ። ሃሌሉያ የሱስ። ናትካ ሓሳብ እግዚኣብሔር መጀመርታ ኣለዎ። ናትካ ሓሳብ እግዚኣብሔር መፈጸምታ ኣለዎ። ሃሌሉያ። ኣጀሚርካ እተወድእ ኣምላኽ ንስኻ ኢኻ። መፈጸምታ ትገብረሉ ነገራት ንስኻ ኢኻ ኣምላኽ። ንስኻ ኢኻ ንብል ኣለና ጎይታ። የሱስ፣ ካብ ጸልማት ኣናጊፍካኒ ክንብሎ ኢና። ሃሌሉያ። ካብ ጸልማት ኣውጺኻኒ ክንብሎ ኢና። ሃሌሉያ። የሱስ። ካብ ጸልማት ኣናጊፍካኒ፣ ህይወትካ ሓሊፍካ፣ ህይወትካ ሓሊፍካ፣ ህይወትካ ሓሊፍካ፣ ኣብ ቃቑራ፣ ኣብ ቃቑራ ኣውጺኻኒ፣ እዝምረካ፣ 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 እዝምረልካ፣ ክዝምረካ፣ እዝምረካ፣ ከገልግለካ፣ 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 እዝምረልካ፣ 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 ከገልግለካ፣ ኣቤት የሱስ፣ ከገልግለካ፣ ኣመስግነካ፣ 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 ኣቤት የሱስ፣ ኣመስግነካ፣ የዕልለልካ፣ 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 ኣመስግነካ፣ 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 እውድሰካ፣ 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 እዝምረልካ፣ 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 እዝምረልካ። ኣቤት ይግባእካ የሱስ፣ እዝምረልካ፣ እውድሰካ፣ ክውድሰካ፣ እውድሰካ፣ ከመስግነካ። ኣእዳውና ሓፍ ኣቢልና ነዚ ኣምላኽ እዚ። ኣቤት፣ ኣቤት፣ ኣመስግነካ፣ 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 እዝምረልካ፣ ኣቤት፣ እዝምረልካ፣ እዝምረልካ። እዝምረልካ የሱስ። ሃሌሉያ፣ ሃሌሉያ፣ ሃሌሉያ የሱስ። ንዝምረልካ ኣለና ኣቦ፣ ንዝምረልካ ኣለና መንፈስ ቅዱስ። የሱስ። ህላውነትካ እዩ ጠሊ ናይ ህይወተይ፣ ኩሉ ግዜ ሓድሽ ናይ ወትሩ ጽማተይ። ውቃበ ናይ ገጽካ መቕደስካ ንምርኣይ፣ ባህጊ ቆጺረዮ ክብርኻ ንምርኣይ ጥራይ። ህላውነትካ እዩ ጠሊ ናይ ህይወተይ፣ ኩሉ ግዜ ሓድሽ ናይ ወትሩ ጽማተይ። ውቃበ ናይ ገጽካ መቕደስካ ንምርኣይ፣ ባህጊ ቆጺረዮ ክብርኻ ንምርኣይ ጥራይ። ህላውነትካ እዩ ጠሊ ናይ ህይወተይ፣ ኩሉ ግዜ ሓድሽ ናይ ወትሩ ጽማተይ። ውቃበ ናይ ገጽካ መቕደስካ ንምርኣይ፣ ባህጊ ቆጺረዮ ክብርኻ ንምርኣይ ጥራይ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ኩሉ ግዜ፣ ኩሉ ግዜ፣ ትዝደልዮ ኩሉ ግዜ፣ ትዝደልዮ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ። መንፈስ ቅዱስ፣ መንፈስ ቅዱስ፣ ትዝደልዮ ኩሉ ግዜ፣ ኩሉ ግዜ፣ ትዝደልዮ፣ ትዝደልዮ ትዝጸምኦ ኩሉ ግዜ፣ ትዝደልዮ ኩሉ ግዜ፣ ትዝደልዮ ትዝጸምኦ ኩሉ ግዜ። ተዘይብካኒ ምንም የብለይ፣ ምንም የብለይ፣ ምንም የብለይ። ተዘይብካኒ ሓይሊ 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 ምንም የብለይ፣ ምንም የብለይ፣ ምንም የብለይ። ተዘይብካኒ፣ ተዘይብካኒ ሓይሊ ምንም የብለይ፣ ምንም የብለይ። መንፈስ ቅዱስ፣ መንፈስ ቅዱስ። ቅዱስ፣ መንፈስ ቅዱስ፣ ትዝ ደልዮ፣ ትዝ ዝጸፎ ኩሉ ግዜ፣ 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 ትዝ ደልዮ፣ ትዝ ዝጸፎ ኩሉ ግዜ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ ጥዒምዋ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ ጥዒምዋ ኣሎ። እንደገና ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ እስኪ ብሓንሳብ ኣብቲ ንበል፣ ሃሌሉያ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ ጥዒምዋ ኣሎ፣ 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 ነብሰይ ጥዒምዋ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ ጥዒምዋ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ ጥዒምዋ። ኣብቲ ህልውናኻ፣ ኣብቲ ህላውነት ኣምላኽ ዘለዎ ቦታ እንዳሓሰብና፣ ኣብኡ ምሳኻ ምውዓል ነብሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ፣ ኣብኡ ምሳኻ ምውዓል ነብሰይ ጥዒምዋ ኣሎ፣ ነብሰይ ጥዒምዋ ኣሎ፣ ነብሰይ። ነፍሰይ ጥዒምዋ ኣሎ፣ ነፍሰይ እስኪ ነፍሰይ ጥዒምዋ ኣሎ ንበሎ። ሃሌሉያ፣ ዝጠዓሞ። ጥዒምዋ ኣሎ፣ ነፍሰይ ጥዒምዋ ኣሎ፣ ነፍሰይ ጥዒምዋ ኣሎ፣ ነፍሰይ ጥዒምዋ ኣሎ። የሱስ፣ ነፍስና ይጥዕማ ኣሎ እግዚኣብሔር ምሳኻ ምንባር። ነፍስና ይጥዕማ ኣሎ ኣቦ። ሃሌሉያ። ህላውነትካ እዩ ህልና ህይወተይ፣ ኩሉ ግዜ ሓድሽ ናይ ወትሩ ጽማተይ። ውቃበ ናይ ገጽካ መቕደስካ ንምርኣይ፣ ዋጊ ቆጺረዮ ሕብርኻ ንምርኣይ ጥራይ። ህላውነትካ እዩ ጻዕሪ ናይ ህይወተይ፣ ኩሉ ግዜ ሓድሽ ናይ ወትሩ ጽማተይ። ውቃበ ናይ ገጽካ መቕደስካ ንምርኣይ፣ ዋጊ ቆጺረዮ ሕብርኻ ንምርኣይ። እስኪ እንደገና ህላውነትካ። ህላውነትካ እዩ ጸሊ ናይ ህይወተይ፣ ኩሉ ግዜ ሓድሽ ወትሩ ጽማተይ። ውቃበ ናይ ገጽካ መቕደስካ ንምርኣይ፣ ዋጊ ቆጺረዮ ክብርኻ ንምርኣይ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ትዝ ደልዮ ኩሉ ግዜ፣ ትዝ ደልዮ፣ ትዝ ጸምኦ ኩሉ ግዜ፣ ትዝ ደልዮ፣ ትዝ ጸምኦ ኩሉ ግዜ፣ ትዝ ደልዮ፣ ትዝ ጸምኦ፣ ትዝ ደልዮ፣ ትዝ ጸምኦ ኩሉ ግዜ፣ ትዝ ደልዮ፣ ትዝ ጸምኦ ኩሉ ግዜ፣ ኩሉ ግዜ፣ ትዝ ደልዮ፣ ትዝ ጸምኦ ኩሉ ግዜ። ኣብቲ ህልውናኻ ዝመሎ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ፣ ኣብቲ፣ ኣብቲ ህልውናኻ ዝመሎ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ፣ ኣብቲ ህልውናኻ ዝመሎ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ነፍሰይ፣ ነፍሰይ ጥዒምዋ ኣሎ። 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 የሱስ። ኣብ ህልውና እግዚኣብሔር ምውዓል ጥዑም እዩ። ኣብ ህልውና ኣምላኽ ምውዓል ጥዑም እዩ። ኣሜን። ክብሪ ንስሙ ይኹን። ሃሌሉያ። ነዚ ኣምላኽ እዚ ጌና ክንባርኾ ኢና። ሃሌሉያ። እስከ ነዚ ኣምላኽ እዚ ክንባርኾ ኢና። ሃሌሉያ። ይግብኦ እዩ ዝብል ሰብ ነዚ ኣምላኽ እዚ ከምልኽ እዩ። ሰይ፣ ሰይ። ኣቤት ኢየሱስ። ሃሌሉያ። ሰይ። እስከ ነዚ ኣምላኽ እዚ ንኸነብህሮ ኢና። ሃሌሉያ። እንተባረካኒ ኢለ ይብለካ ኣምላክ ኩነኒ፣ እንተረዳኻኒ ኢለ ይብለካ ኣምላክ ኩነኒ፣ እንተፈወስካኒ ኢለ ይብለካ ኣምላክ ኩነኒ፣ እንተኣስገርካኒ ኢለ ይብለካ ኣምላክ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። እንተባረካኒ ኢለ ይብለካ ኣምላክ ኩነኒ፣ እንተረዳኻኒ ኢለ ይብለካ ኣምላክ ኩነኒ፣ እንተፈወስካኒ ኢለ ይብለካ ኣምላክ ኩነኒ፣ እንተኣስገርካኒ ኢለ ይብለካ ኣምላክ። ስለዚ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። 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 እንተረዳኻኒ ኢለ ይብለካ ኣምላክ ኩነኒ፣ ኢለ ይብለካ ኣምላክ ኩነኒ፣ እንተፈወስካኒ ኢለ ይብለካ ኣምላክ ኩነኒ፣ እንተኣስገርካኒ ኢለ ይብለካ ኣምላክ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኩሉ ትገብር። ሰይ። ንኹሉ ሰላም እዩ ምስ በልኩ፣ ምጉሖ ይተርፈኒ ከምልኽ ከለኹ። ከምታ ዘልመደኒ ደበኽ ዳበለ፣ ዳግም ንምስጋና ንስሙ ደው ኢለ። ጸልሚቱ ንኹሉ ሰላም እዩ ዝበልኩ፣ ምጉሖ ይተርፈኒ ከምልኽ ከለኹ። ከምታ ዘልመደኒ ደበኽ ዳበለ፣ ዳግም ንምስጋና ንስሙ ደው። ክብሪ፣ ክብሪ፣ ክብሪ ንጎይታ ይንበር። ሞጎስ፣ ሞጎስ፣ ሞጎስ ንኢየሱስ ይንበር። ስብሓት፣ ስብሓት፣ ስብሓት ንጎይታ ይንበር። ዕቤት፣ ዕቤት፣ ዕቤት ንኢየሱስ ይንበር። ክብሪ፣ ክብሪ፣ ክብሪ ንጎይታ ይንበር። ዕቤት፣ ዕቤት፣ ዕቤት ንኢየሱስ ይንበር። ስብሓት፣ ስብሓት፣ ስብሓት ንጎይታ ይንበር። ሞጎስ፣ ሞጎስ፣ ሞጎስ ንኢየሱስ ይንበር። እንተረዳኻኒ ኢለ ይብለካ ኣምላክ ኩነኒ። እንተረዳኻኒ ኢለ ይብለካ ኣምላክ ኩነኒ። እንተፈወስካኒ ኢለ ይብለካ ኣምላክ ኩነኒ። እንተ ኣስገርካኒ ኢለ ይብለካ ኣምላክ ኩነኒ። ኣምላኽ ኢኻ ኩሉ ትገብር ከም ድላይካ ከይበልኩኻ። ኣምላኽ ኢኻ ኩሉ ትገብር ከም ድላይካ ከይበልኩኻ። እስኪ ብሽብሸባ ሃሌሉያ። ኩሉ ትገብር ከም ድላይ ከይበልኩኻ፣ ከይበልኩኻ። ኣምላኽ ኢኻ ኩሉ ትገብር ከም ከይበልኩኻ፣ ከይበልኩኻ። ኣምላኽ ኢኻ ኩሉ ትገብር ከም ድላይካ። ሰይ፣ ሃሌሉያ። እስኪ ከነምልኾ ኢና ነዚ ኣምላኽ እዚ። ትሕት፣ ትሕት፣ ትሕት ይግብኦ እስከ ሃሌሉያ። ሓጎሰይ ምሉእ ኩሉ ሳዕ ብጎይታ፣ ብዝርአ ነገር ስጉምተይ ናይ ዝሳዕ። ዓብዩ እግዚኣብሔር ስለይ ዝወረደ፣ ሕሰመይ ቀንጢጡ ንስሙ ዘግሃደ። ሓጎሰይ ምሉእ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ናይ ዝሳዕ። ዓብዩ እግዚኣብሔር ስለይ ዝወረደ፣ ሕሰመይ ቀንጢጡ ሰላሙ ዝሃደ። ክብሪ፣ ክብሪ፣ ክብሪ ንጎይታ ይንበር፣ ንኢየሱስ እምበር። ስብሓት፣ ስብሓት፣ ስብሓት ንጎይታ ይንበር። ንጉስ፣ ንጉስ፣ ንጉስ ኢየሱስ ይንበር። ክብሪ፣ ክብሪ፣ ክብሪ ንጎይታ ይንበር። ዕቤት፣ ዕቤት፣ ዕቤት ኢየሱስ ይንበር። ስብሓት፣ ስብሓት፣ ስብሓት ንጎይታ ይንበር። ሞጎስ፣ ሞጎስ፣ ሞጎስ ኢየሱስ ይንበር። እንተባረካኒ ኢለ ይብለካ ኣምላክ ኩነኒ። እንተረዳኻኒ ኢለ ይብለካ ኣምላክ ኩነኒ። እንተፈወስካኒ ኢለ ይብለካ ኣምላክ ኩነኒ። እንተ ኣስገርካኒ ኢለ ይብለካ ኣምላክ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ኧረ ከይበልኩኻ፣ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ፣ ከይበልኩኻ ኣምላኽ ኢኻ ኩሉ ትገብር ከም ከይበልኩኻ፣ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ሰይ ሃሌሉያ። ኣብ ማእከል ቅዱሳን እግዚኣብሔር ከማኻ የለን። ኣብ ድማ ህያዋን። እግዚኣብሔር፣ እግዚኣብሔር ኣብ ማእከል ቅዱሳን፣ እግዚኣብሔር ከማኸ ኣብ ማእከል ህያዋን፣ እግዚኣብሔር ኣብ ማእከል ቅዱሳን፣ እግዚኣብሔር ከማኻ የለን። ኣብ ማእከል ህያዋን፣ እግዚኣብሔር ከማኻ ኣብ ማእከል ቅዱሳን፣ እግዚኣብሔር ከማኻ፣ እግዚኣብሔር ከማኻ የለን። እግዚአብሔር ከማኻ የለን፣ የበልካዬ ከማኻ የለን። እግዚአብሔር ከማኻ። ነገሥታት፣ ነገሥታት ትሸይም፣ ነገሥታት ተውር። መነዚ፣ መነዚ ጌርካዮ ዝኸሰካዮ ማሕደርከ ግሩም ምስጢር ብስጋ ደም ዘምርምር ብዙሓት መሪ መሲሉ ረኸቡኻ ሞት ኣኪባቶሰ ኣሰር ኣሰርካ ኣእምሮ ይበጽሖን ንዘለኣለም እዩ ጥበብ ጠቢባን ምስትውዓል ፈላጣን ኢልካያ ዘመናት ወርሓት ይቀያየሩን ኣብ ዙፋን። ስለዚ ኢየሱስ፣ ሃሌሉያ፣ ኧረ ኢየሱስ ንሶ፣ ኢየሱስ፣ ኢየሱስ፣ ኧረ ኢየሱስ፣ ኢየሱስ፣ ሃሌሉያ፣ ኢየሱስ፣ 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 ኢየሱስ። ኣጋንንቲ ይንቀጥቀጡልካ፣ የለን ከማኻ። ሰይጣን ኩሉ ይንቀጥቀጠልካ። ኣጋንንቲ፣ ኣጋንንቲ፣ ኣጋንንቲ ይንቀጥቀጡልካ። ሰይጣን ባዕሉ ይንቀጥቀጠልካ። ኣጋንንቲ፣ ኣጋንንቲ ይንቀጥቀጡልካ። የለ ሰይጣን ባዕሉ፣ ሰይጣን ባዕሉ ይንቀጥቀጠልካ። መንግስቲ ሰይጣን፣ መንግስቲ ሰይጣን ይንቀጥቀጠልካ። የለም። ስለዚ ኢየሱስ፣ ኢየሱስ፣ ሃሌሉያ፣ ኢየሱስ፣ ኧረ ኢየሱስ በልዎ። አቤት፣ አቤት። ኢየሱስ፣ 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 ኢየሱስ። ሰይ ሃሌሉያ። ብሽብሸባ ነዛ ኣምላኽ እዚ ይግብኦ እዩ። ኢየሱስ ይግባእካ እግዚኣብሔር ንብል ኣለና። ሃሌሉያ። ይንቅጥቀጠልካ የለን ከማኻ። ኣጋንንቲ ይንቅጥቀጡልካ፣ የለን ከማኻ። ሰይጣን ባዕሉ ይንቅጥቀጠልካ፣ የለን ከማኻ። ኣጋንንቲ ይንቅጥቀጡልካ፣ የለን ከማኻ። ሰይጣን ባዕሉ ይንቅጥቀጠልካ። ኣጋንንቲ እስከ ንበሎ፣ ኣጋንንቲ ይንቅጥቀጡልካ፣ የለን ከማኻ። ፍጥረት ኩሉ፣ ፍጥረት ኩሉ ይንቅጥቀጠልካ፣ የለን። ስለዚ ኢየሱስ፣ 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 ኧረ ኢየሱስ፣ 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 የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ነገስታት ትሸይም፣ ነገስታት ተውርድ፣ መን ነዚ ጌርካ ኢሉ ዝኸሰካ የለን። ማሕደርካ ግሩም ምስጢር፣ ብስጋ ከም ዘይምእመን ብዙሓት ምስሉ ይረኽቡኻ ሞት ኣርኪባቶ። ኣሰር ኣሰርካ ኣእምሮ ይበዝሖን ንዘለኣለም እዩ። ጥበብ ጠቢባን ምስትውዓል ፈላጥ ኢካያ ትፈልዮ። ዘመናት ወርሓት እቀያየሩ ኣብ ዙፋን። ስለዚ ብሓሳብ ኢየሱስ፣ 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 ኧረ ኢየሱስ፣ ኢየሱስ፣ ሃሌሉያ፣ ኢየሱስ፣ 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 ሃሌሉያ፣ ኢየሱስ። ሃሌሉያ፣ ሃሌሉያ። ይግባእካ ኢየሱስ፣ ይግባእካ መንፈስ ቅዱስ። ክብሪ ንበካ ኣለና እግዚኣብሔር። ክብሪ ውሰዶ እግዚኣብሔር። ክብሪ ንዓኻ ይኹን። ስምካ ምስጋና እዩ ኣየቋርጽን፣ ክዝምር እየ ስዋይ። ስምካ ምስጋና እዩ ኣየቋርጽን፣ ክዝምር እየ ስዋይ። ስምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። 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 ስቕ ኣይብልን፣ ስቕ ኣይብልን፣ ስቕ ኣይብልን፣ ስቕ ኣይብልን። ሃሌሉያ። የሱስ ክርስቶስ ጎይታ፣ ኣሜን። ንየሱስ ካብ ምዝማር ስቕ ኣይክንብልን ኢና። ሃሌሉያ። ጎይታ ይባርኩም። ክብሪ ንኣምላኽ ይኹን። እስከ ካብ ዘለና ተሲእና ክንጽልየሎም ኢና። እግዚኣብሔር ይመስገን። ማለትና ኮይኑ ኣብ ቅድሚ ኣምላኽ ስለዞም ደቅና፣ ስለዞም ህፃናት እግዚኣብሔር ክባርኾም፣ እግዚኣብሔር ክሕልዎም፣ በረኸት እግዚኣብሔር ኣብ ልዕሊኦም ክኸውን፣ መንፈስ እግዚኣብሔር ክመልኦም ክንጽልየሎም ኢና። እግዚኣብሔር ይመስገን። እንሆ እግዚኣብሔር ኣምላኽ ብሓይሊ ይመጽእ፣ ብቕልጽሙ ድማ ይገዝእ። እንሆ ዓስቡ ምስ እሎ፣ ካሕሱ ኸዓ ቀቅድሚ ይኸይድ። ንመጓስዩ ከም ጓሳ ከውፍር፣ ንዕያወቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸዓ ክስከሞም፣ ነተን ዘጥብባ ድማ ብህድኣት ክመርሐን እዩ ይብለና። እግዚኣብሔር ይመስገን። ጓሳ ህይወትና ኣብ ማእከልና ኣሎ። ሓላው ነፍሳትና እግዚኣብሔር ኣምላኽ ኣብ ማእከልና ኣሎ። እስኪ ነፍሲ ወከፍና ኢዳውና ልዒልና ነዞም ቆልዑት እናረኣና እግዚኣብሔር ይመስገን። በረኸት ኣብ ልዕሊኦም፣ ሰላም ኣብ ልዕሊኦም፣ ጸጋ ኣብ ልዕሊኦም፣ ረድኤት ኣምላኽ ኣብ ልዕሊኦም፣ ሓለዋ ኣምላኽ ኣብ ልዕሊኦም። ሃሌሉያ። ንባርኮም እግዚኣብሔር ይመስገን። ንጸልየሎም እግዚኣብሔር ይመስገን። ኣምላኽ ክሕልዎም፣ እግዚኣብሔር ክባልሆም፣ ኣምላኽ ከስግሮም፣ ኣብ ቅርጽሙ ክሓብኦም፣ ኣብ ጽላሉ ከጽልሎም፣ ብመንፈሱ ክኽልሎም እግዚኣብሔር ይመስገን። ንሱ እዩ ዝጓሲ፣ እግዚኣብሔር እዩ ዝረድእ። ህይወት ካብ ኣምላኽ እዩ፣ በረኸት ካብ ኣምላኽ እዩ፣ ጽቡቕ መዓልትታት ካብ እግዚኣብሔር እዩ። ንጸልየሎም እግዚኣብሔር ይመስገን። ንጸሊ ስቓይ ንበል፣ ንጸሊ እግዚኣብሔር ይባረኽ። ሃሌሉያ። ትዘርድእ እግዚኣብሔር ክረድኦም። ሃሌሉያ። ሃሌሉያ። ዘላለማዊ ኣምላኽና እግዚኣብሔር ኣቦ ነመስግነካ ኣሎና። ምሕረቱ ንዘላለም ይነብር እሞ ንእግዚኣብሔር ኣመስግንዎ ከም እተጻሕፈ ብምሕረትካ ኢና ኣብ ቅድሜኻ ዘለና እሞ እግዚኣብሔር ነመስግነካ ኣሎና። ብጸጋኻ ኢና ወኣምላኽ ብህይወት ደው ኢልና ዘለና እሞ ክብሪ ንህበካ ኣሎና። ንስኻ ስለ ዘለኻ ኢና ብህይወት ዘለና እሞ ወኣምላኽ ክብሪ ንህበካ ኣሎና። ሕጂ ድማ ብሩኽ እግዚኣብሔር ኣቦ እንሆ ነዞም ሕፃናት ሒዝና ናብ ዝፋን ጸጋኻ ንቐርብ ኣሎና። እግዚኣብሔር ኣምላኽ ንስኻ ክትጓስዮም ንጽሊ ኣሎና። ንስኻ እግዚኣብሔር ኣምላኽ ብዘድልዮም ዘበለ ኩሉ ኣብ ዘመኖም ኩሉ ክትርከበሎም ወኣምላኽ ናብ ሕያውነትካ ነቕርቦም ኣሎና። መንፈስካ ክጓስዮም እግዚኣብሔር ንጽሊ ኣሎና። ብኣእምሮ ብጥበብ ክዓብዩ እግዚኣብሔር ኣቦ ንጽሊ ኣሎና። ብጥዕና ዘበለ ኩሉ ክባረኹ ንጽሊ ኣሎና። ናይ ጸልማት ሓይሊ ኣብ ልዕሊኦም ከይዓይ ንጽሊ ኣለና። ብኢየሱስ ክርስቶስ ያው ስም ማእሰርቲ ደበለ ካብ ልዕሊኦም ክስበር ንጽሊ ኣሎና። መርገም ዘበለ ክንቀል ንጽሊ ኣሎና። ሕማም ዘበለ ክንቀል ንጽሊ ኣሎና። ብኢየሱስ ክርስቶስ ያው ስም ክስበር ንጽሊ ኣሎና። ካብ ልዕሊኦም ይሰበር ንብል ኣሎና። ካብ ልዕሊኦም ይሰበር ንብል ኣሎና። ካብ ልዕሊኦም ይሰበር ንብል ኣሎና። በረኸትካ ግና እግዚኣብሔር ኣብ ልዕሊኦም ይምጻእ። ጸጋኻ ግና እግዚኣብሔር ኣብ ልዕሊኦም ይኹን። ብሩኽ እግዚኣብሔር ኣምላኽ ንስኻ ኣጽልሎም ንብል ኣሎና። ብበረኸት ቤትካ ባርኮም ንብል ኣሎና። ወኣምላኽ ንስኻ ክትጓስዮም እግዚኣብሔር ኣምላኽ ሓለዋኻ ኣብ ልዕሊኦም ክኸውን ብኢየሱስ ክርስቶስ ያው ስም ስምካ ኣብ ልዕሊኦም ነንብር ኣሎና። እግዚኣብሔር ይባርኽኩም፣ እግዚኣብሔር ይሓልኩም፣ እግዚኣብሔር ይርዳእኩም ንብል ኣሎና። እግዚኣብሔር ይምራሕኩም ንብል ኣሎና። ኢድ እግዚኣብሔር ንረድኤት ኣብ ልዕሊኦም ትኹን ንብል ኣሎና። ወኣምላኽ ክመሃሩ ከለዉ ድማ ቃልካ ኣብ ልቦም ይሰረት ንብል ኣሎና። ንመምሃሮም ድማ ጥበብን ኣእምሮን ምስትውዓልን ኩሉ ክትህብ እግዚኣብሔር ኣምላኽ ናባኻ ነገርና ኩሉ ኣሕሊፍና ንበካ ኣሎና። ስለ ዝሰማዕካና ክብሪ ነቲ ዓብ ስምካ ይኹን ብጎይታ ብኢየሱስ ክርስቶስ ያው ስም። God bless you. ዘለኣለማዊ እግዚኣብሔር ኣምላኽና፣ ብሽም የሱስ ክርስቶስ ነመስግነካ ኣለና፣ ክብሪ ንህበካ ኣለና። ልዑል ኣምላኽ ኣቦና ስለ ዝኾንካ ተመስገን። ምሕረትካን ሳህልኻን ጸይርና እሞ ነመስግነካ ኣለና። ሕጂ ኸኣ ጎይታ፣ ኩሉ ምንጪ በረኸትና ንስኻ ስለ ዝኾንካ፣ እግዚኣብሔር ካብቲ ዝሃብካና ብፍታው ናባኻ ነምጽኦ ኣለና እሞ፣ ከምቲ ቃልካ ዝብሎ ኸኣ ኣዚኻ ስለ ትባርኸና ነመስግነካ ኣለና። ስለ ጸንሐና ግዜ ተመስገን። ስለ ዝመጽእ ዘሎ ቃል እውን ተመስገን። ስለ ኩሉ ነገር እግዚኣብሔር ኣምላኽ፣ ስለ ህይወትና ነመስግነካ ኣለና። ክብሪ ኩሉ ነቲ ዓቢ ስምካ ይኹን። ብሽም የሱስ ኣሜን። ስም እግዚኣብሔር ኣምላኽና ካብ ሕጂ ንዘላለም ብሩኽ ይኹን። ቅዱሳን፣ እንኳዕ ብሰላም ናብ ሕብረት ቅዱሳን መጻእኩም። ክብሪ ንኣምላኽ ይኹን። ሰላም ምስ ኩልና ይኹን። እግዚኣብሔር ይመስገን። ብቐጥታ ተኺልና ናብ ቃል ኣምላኽ ክንሓልፍ ኢና። ቅድሚኡ ግን እዛ መፍትሕ ዝጠፍአት ኣላ እሞ ኣፓርትመንት 217 እያ ትብል። ስለዚ ድሓር ከይርሳዕ ኢለ። እግዚኣብሔር ይመስገን። ስለዚ ናብ ቃል ኣምላኽ፣ ሎሚ ቃል ኣምላኽ ዘካፍለና መንግስ ሓውና እዩ። መንግስ ንቕድሚት ክዕድመካ፣ እግዚኣብሔር ከኣ ምሳኻ ይኹን። የሱስ ክርስቶስ ጎይታ እዩ። ኣሜን። ከመይ ቀኒኹም? ሰላም ዶ ቀኒኹም? ሰላም ዶ ኣለኹም? ነቲ ምሳኻ ዘሎ ሰብ እስኪ ከመይ ቀኒኻ በሎ። ደሓን ዶ ኣለኻ በሎ እስኪ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። ሎማዓንቲ ሓቢርና ክንካፈሎ ኣምፂእ ዘለኹ ሓሳብ እንታይ ዝብል እዩ? ብእግዚኣብሔር ተሓጎስ። ብመን ተሓጎስ? ካልኣይ ዘይብላ ማለት እዩ። ብእግዚኣብሔር እንታይ ግበር? እስኪ እቲ ምሳኻ ዘሎ ሰብ ንገሮ፣ ብእግዚኣብሔር ተሓጎስ በሎ። የሱስ ክርስቶስ ጎይታ እዩ። ኣሜን። መበገሲ ሓሳባትና ኣብ መዝሙር ዳዊት 37 ዘሎ እዩ። ኩላኻትኩም ምሳይ መጽሓፍ ቅዱስ ሒዝኩም ክትከታተሉ ብፍቕሪ ኣምላኽ ምዕደኩም። ኣምላኽና ህያው እዩ። ኣሜን ኣሜን። ዶ ክሰምዕ? እስካ ፍቕዲ 1 እስካዕ ፍቕዲ 4 ዘሎ ሓቢርና ክነንብቦ ኢና። ከም ሳዕሪ ቀልጢፎም ክዕጸዱ፣ ከም ልምልም ቆጽሊ ኸኣ ክጽምልዉ እዮም እሞ፣ በቶም ገበርቲ እከይ ኣይትኾሪ፣ በቶም ገበርቲ ዓመፅቲ ኣይትቕናእ። ብእግዚኣብሔር ተማዕቆብ፣ ሰናይ ድማ ግበር። ኣብቲ ሃገር ተቐመጥ፣ እምነት ከኣ ድለ። ብእግዚኣብሔር እውን ተሓጎስ። ብእግዚኣብሔር እውን፣ እስኪ ድገሙለይ፣ ብእግዚኣብሔር እውን ተሓጎስ። ልብኻ ዝደልዮ ንሱ ክህበካ እዩ። መገድኻ ንእግዚኣብሔር ኣማዕቆቦ፣ ኣብኡ ተወከል፣ ንሱ እውን ከስልጠልካ እዩ ይብል። እስኪ ካብ ዘለናዮ ቦታ ተሲእና ንክብሪ እግዚኣብሔር ክንጽሊ ኢና። ናይ ሓጎስ መንፈስ ከረኽበና ሎማዓንቲ፣ ናይ ሓጎስ ምህሮ ክኾነልና ኣብ ቅድሚ እግዚኣብሔር። ኣምላኽ ብመንፈሱ ንልብና ክዛረብ። ሃሌሉያ። እስኪ ኣሕዋተይ ልብና ንኽፈት ኣብ ቅድሚ እግዚኣብሔር። ኣብ ቅድሚ እግዚኣብሔር ልብና ከፊትና እስኪ ንተኣመኖ ነዚ ኣምላኽ እዚ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና መንፈስ እዩ። እቶም ዘምልኽዎ ከዓ ብመንፈስን ብሓቅን ክኾኑ ይግብኦም ተባሂሉ ኣሎ እሞ፣ ኣሕዋተይ እስኪ ሓንሳእ ነስተውዕል እሞ ሓሲብና ክንጽሊ ስለ ዘለኹ እየ። ኣምላኽና መንፈስ እዩ። እቶም ንእግዚኣብሔር ዘምልኽዎ ከዓ ብመንፈስን ብሓቅን ይኹን ኢሉ ኣሎ። ኣምላኽ ዝተመስገነ ይኹን። ጎይታ፣ ጎይታ እስኪ በልዎ ካብ ልብኹም። ጎይታ፣ ጎይታ ሓጎስ ሎማዓንቲ ንስኻ ክትከውን እስኪ በልዎ። ናይ ልበይ ጽምኣት ንስኻ ክትከውን እስኪ ንበሎ። ከምቲ ብጎይታ ተሓጎሱ ተባሃለና ክጅምር ከሎ እዚ መደብ እዚ። ሃሌሉያ። ሓጎስና ብኣኻ ክኸውን እግዚኣብሔር። ልብና ክንህበካ ፈቲና እግዚኣብሔር። ብቓልካ ክንእመን እግዚኣብሔር። ነቲ ዝጸዋዕካና ብቑዓት ክንከውን እግዚኣብሔር ዘኽእለና እግዚኣብሔር ኣቦ ናትካ ጽንዓት፣ ናትካ ፍቕሪ እግዚኣብሔር ኣቦ፣ ናትካ ኣቦነት ኣብ ህይወትና። ሎማዓንቲ እውን እግዚኣብሔር ኣቦ ንጽዋዕ ኣለና ብሽም የሱስ ክርስቶስ። ንስኻ ካብ ምሳና ካብ ምዃንካ ተላዕለ ብህይወት ንነብር ከም ዘሎና ንፈልጥ ኢና እሞ እግዚኣብሔር፣ ሕጂ ግን ብፍልጠት ኮይና እግዚኣብሔር ኣምላኸ ምሳኻ ፍጹም ዝኾነ ሕብረት ክህልወና እግዚኣብሔር፣ ናይ መጨረሻ ሓጎስና ንስኻ በይንኻ ክትከውን እግዚኣብሔር፣ ንስኻ ፍጹም ኣምላኽ ኢኻ እሞ እግዚኣብሔር፣ ሰማይን ምድርን ኣብኡ ዘሎ ኩሉ ዝገበርካ ኣቦ፣ ብኣኻ ጥራይ ክንሕጎስ ሎማዓንቲ መንፈስካ ከረኽበና ጽሊ ኣለኹ። እዚ መንፈስ እዚ ህያው ክገብረና ጽሊ ኣለኹ እግዚኣብሔር። ካሊእ ድንኩል ዘበለ እግዚኣብሔር ኣቦ ክድንኩሎ ካብ ህይወትና፣ ሳዕሪ ዘበለ ክትበልዖ እግዚኣብሔር፣ ዕንጨይቲ ዘበለ ክተጥፍኦ እግዚኣብሔር፣ ካሊእ ክቡር እዩ ዝበልናዮ ነገር ኣሊኻ እግዚኣብሔር፣ ናይ ልብና ሓጎስ ንስኻ ክትከውን፣ ናይ ልብና ተስፋ ንስኻ ክትከውን፣ ናይ ልብና እግዚኣብሔር ኣቦ ፍጻሜ ንስኻ ክትከውን፣ ብልብና እንእመኖን እንኣምኖን ንስኻ በይንኻ ክትከውን ንጽሊ ኣሎና እግዚኣብሔር። ሃሌሉያ፣ ሃሌሉያ። እስኪ ንጎይታ ክብሪ እንዳሃብኩሞ፣ እስኪ እንዳመስገንኩሞ፣ እስኪ እንዳመስገንኩሞ። ሃሌሉያ። ጎይታ ሕጂ ኸኣ ቃል ካባና ክሰርሕ ንጽሊ ኣሎና። እንሆ እቲ ህያው ዝኾነ ቃልካ፣ መንፈስ ዝኾነ ቃልካ ምስ መንፈስና ክራኸብ ንጽሊ ኣሎና እግዚኣብሔር። ንቃልካ ከም ዝፍጸም ትገብር ኣምላኽና ሽምካ ብሩኽ ይኹን። ሽምካ ዓብዪ ይኹን። እዚ ጉባኤ እዚ ንኣነን ኮይና ነምልኸካ ኣሎና እግዚኣብሔር። ንስኻ ዓብዪ ኢኻ ንብለካ ኣሎና። ካብቲ እንፈልጦ፣ ካብቲ ንሪኦ፣ ካብቲ ደስተውዓልናዮ፣ ካብቲ ንገበትናዮ እግዚኣብሔር፣ ካብኡ ንላዕሊ ኢኻ እሞ ዓብዪ ኢኻ ንብለካ ኣሎና እግዚኣብሔር። ክብሪ ኩሉ ንዓኻ ይኹን ኣቦ። ምስጋና ይኹን ንዓኻ እግዚኣብሔር ኣምላኸ። ዕቤት ንዓኻ ይኹን እግዚኣብሔር። ኣብራኽና ኩሉ ጉልበትና ንዓኻ ይኹን እግዚኣብሔር። ሃሌሉያ። ልሳን ዘበለ ኩሉ ንኽብሪ እግዚኣብሔር ክብል የሱስ ክርስቶስ ጎይታ ምዃኑ ብርኪ ኩሉ እውን ክንብርከኽ ተባሂሉ ኣሎ እሞ እግዚኣብሔር ኩለንተና ኣብ ቅድሚኻ ክንብርከኽ ሎማዓንቲ ንጽሊ ኣሎና ጎይታ። እንሆ ንቓልና ኸኣ ስለ ትፍጽሞን ስለ ትሰምዖን ክብሪ ንበካ ኣሎና እግዚኣብሔር። ነመስግነካ ኣሎና እግዚኣብሔር። ክብሪ ኩሉ ንዓኻ ይኹን ኣቦየ፣ ብሽም ወድኻ የሱስ። ኣሜን። ሃሌሉያ። ኣምላኽ ዝተመስገነ ይኹን። ኣሜን። ስለዚ ብቐጥታ ኣብቲ ሓሳብ ክኸይድ እየ። እንታይ እዩ ንሱ? ብእግዚኣብሔር ተሓጎስ፣ ልብኻ ዝደልዮ ንሱ ክበካ እዩ ይብል። ኣምላኽ ዝተመስገነ ይኹን። ንጉስ ዳዊት ነዚ ሓሳባት እዚ ክጽሕፍ ከሎ፣ ስቕ ኢሉ ድመሰሎ ኣይኮነን ጽሒፉ። ስቕ ኢሉ ምስ ኣምላኽ ሕብረት ስለ ዘለዎ ኣይኮነን ጽሒፍዎ እዚ ሓሳባት እዚ። እዚ ሓሳባት እዚ ቅድሚ መጽሓፉ፣ ኣብ መዝሙር 73 እንተርኢና፣ ቅድሚ እግዚኣብሔር ምሕጓሱ ዳዊት ንልቡ ድኸበዶ ነገር ነይሩ። ኣብ ልቢ ዳዊት ሓደ ሕቶ ነይሩ። ንሱ ኸኣ እንታይ እዩ? ኣምላኽሲ እምበር ዶ ነቶም ብጽድቅን ብቕንዕናን ዝመላለሱሲ ይባርኾም እዩ? ኣምላኽሲ ንዖም ዝርእዮም ድዩ ዝብል ሕቶ ነይርዎ፣ ሕቶ ተላዒልዎ። ስለዚ ቅድሚ እዚ መጽሓፉ ምስዚ ልክዕ ድኸደልና መዝሙር 73 እዩ። ኣምላኽ ዝተመስገነ ይኹን። ኣሜን። ስለዚ ንሕቶና መልሲ እግዚኣብሔር በይኑ እዩ። ኣምላኽ ዝተመስገነ ይኹን። ንኹሉ ሕቶና እየ ዝብል ዘለኹ። ንኹሉ እቲ ንሓቶ ንኣምላኽ፣ እቲ ደይንሓቶ ንኣምላኽ ከይተረፈ መልሱ እግዚኣብሔር እዩ። መዝሙር 73 እንተርኢና፣ መዝሙር 73 ድሓር ናብዚ ክንምለስ ኢና፣ ግን ብኡ ክንጅምር ስለ ዘለኹ እየ። ንምንታይ እዩ ዳዊት ብእግዚኣብሔር ጥራይ ተሓጎሱ ዝብል ዘሎ? ንምንታይ እዩ ዳዊት እዚ ሓሳባት እዚ ጽሒፉልና እንተልና፣ ካብ ፍቐዲ 1 ኣትሒዝና ክንሪኦ ኢና። ምሳይ እንተሒዝኩም ከዓ ደስ ዝብለኒ፣ ንምንታይ እቲ ሓሳብ ምእንቲ ክትረኽብዎ። ብሓቂ ኣምላኽ ንእስራኤል ነቶም ንጽህ ልቢ ዘለዎም ሰናይ እዩ ይብል። ኣነ ግና ኣእጋረይ ሰንከልከል ንምባል ስጉምተይ ንምድልሃጽ ቀሪበ ነበርኩ። ራህዋ ረሲኣን ምስ ረኤኹ ንደፋራት ቀናእኩሎም ይብል። ክሳዕ ሞቶም ስቓይ የብሎምን። ስጋኦም ስቡሕ እዩ እሞ ጸገማ መወቲ የብሎምን። ከም ሰብ እውን ኣይተሰቀዩን። ስለዚ ትዕቢት ከም ስልማት ክሳድ ይኸቦም፣ ግፍዒ ከም ክዳን ይጉልብቦም። ኣዒንቶም ካብ ስብሒ ይወጻ፣ ሓሳባት ልቦም ይግንፍል። የላግጹ፣ ብኽፍኣት እውን ግፍዒ ይዛረቡ። ካብ ላዕሊ ይዛረቡ ኣለዉ፣ ኣፎም ናብ ሰማይ የልዕሉ፣ መልሓሶም ከኣ ናብ ምድሪ ይመላለስ። ስለዚ ህዝቡ ናብዚ ይመለስ፣ ካብኦም እውን ብዙሕ ማይ ይሰቲ። ኣምላኽ ከመይ ገይሩ ይፈልጥ? ልዑልከ ፍልጠት ዶ ኣለዎ እዩ? ይብሉ ኣለዉ። እንሆ ረሲኣን እዚኣቶም እዮም፣ ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ሙሉእ መዓልቲ ተሰቅየ፣ ንግሆ ንግሆ እውን ተቐጺዐ እየ እሞ፣ እምበኣርሲ ንልበይ ብኸንቱ ኣንጺሀ፣ ኣእዳወይ ብንጽህና ሓጺበ። ከምኦም ክዛረብ እየ ኢለ እንተዝኸውንሲ፣ ንወለዶ ውሉድካ ምጠለምኩ ነይረ። ነዚ ከስተውዕል ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ፣ መወዳእታኦም እውን ክሳዕ ዘስተብህልሲ፣ ኣዝዩ ይሽግረኒ ነበረ። ብርግጽ ኣብ መደልሀጺ ስፍራ ደው ተብሎም፣ ናብ ጥፍኣት ከኣ ተውድቖም ኢሉ። ኣምላኽ ዝተመስገነ ይኹን። ኣሜን። የሱስ ክርስቶስ ጎይታ እዩ። ስለዚ ዳዊት በዚ መርትዖ እዚ ንልቡ እቲ ዝገብሮ ዘሎ ኩሉ ኣብ ቅድሚ እግዚኣብሔር ከም ዘይረአ ንነፍሱ ኣእሚንዋ። እዚ ኩሉ ሓሳባት ዘንበብናዮ ኣምላኽ ዝበሎ ኣይኮነን። ኣምላኽ ዘጸሓፎ ኣይኮነን። እንታይ ደኣ ንዕኡ ዝመሰሎ እዩ። ንዳዊት መሲሉ ተረኣዮ ሓሳባት እዚ። ዝሪኡ ምስ ረኣየ፣ ኩነታት ምስ ረኣየ፣ እቲ እሱ ዝገብሮ ዘሎ ኣብ ቅድሚ ኣምላኽ ክቡር ኮይኑ ኣይተረኣዮን። ኣምላኽ ዝተመስገነ ይኹን። ኣሜን። ንኣምላኽ ምንባር ትርጉም ስኢንሉ። እቶም ንኣምላኽ ዘይፈልጡ ብዙሕ ነገር ክገብሩ ምስ ረኣየ፣ እንታይ ይገብር ኣለኹ ኣነ? እምበርከ ኣምላኸይሲ ክብል ጀሚሩ። ኣምላኽ ካብዚ ይሰውረና። ኣሜን። የሱስ ክርስቶስ ጎይታ እዩ። ስለዚ ዳዊት እንታይ እዩ? ብመርትዖ እዩ ነዚ ነገር ዝጽሒፉልና። ኣሚንዎ እዩ። ነቲ ዝሪኦ እንታይ ገይርዎ? ኣሚንዎ። እምበኣር ህይወት ከምዚ እዩ። ከምዚ ክገብር ነይሩኒ ማለት እዩ ዝዓይነቱ ክኣምን ጀሚሩ። ስጋዕ መዓስ እንተኢልና፣ ነዚ ከስተውዕል ምስ ሓሰብኩ፣ ናብ መቕደስ እግዚኣብሔር ክሳዕ ዝኣቱ ይሽግረኒ ነበረ ኢሉ። ግን እንታይ ጽቡቕ ነገሩ? ኣብ ኩነታት ከሎ ገጽ እግዚኣብሔር ምድላይ ኣየቋረጸን። ኣሜን ዶ ክሰምዕ? ኣብ ሽግር ከሎ ገጽ እግዚኣብሔር ካብ ምድላይ ኣየዕረፈን። እንታይ መወዳእትኦም ዓቢ ሕቶ ኮይንዎ። ሕጂ ይሰልጦም ኣሎ፣ ሕጂ ይኾነሎም ኣሎ፣ ሕጂ ብዙሕ ነገር ይእክቡ ኣለዉ፣ ሕጂ ብዙሕ ነገር ይድልቡ ኣለዉ። መወዳእትኦም ከ እንታይ እዩ? ኸዓ ንኣምላኽ ክሓቱ ጀሚሩ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ሓደ መዓልቲ ግን ናብ መቕደስ እግዚኣብሔር ክኣቱ ከሎ ንርኢ። ኣምላኽ ዝተመስገነ ይኹን። ብዛዕባ እዚ ኩነታት እዚ ካብ ጎይታ የሱስ ክርስቶስ፣ ካብ ጎይታ ኣምላኽ ምግላጽ ክረክብ ከሎ ንርኢ። ኣብ ምንታይ ከም ዘለዉ ርእይዎም መስለኩም? ከምቲ ብስጋ ዝረኣዮም ድዩ ኣብቲ መንፈሳዊ ዓለም ርእይዎም? ከምኡ ድዩ ኣሕዋተይ? ኣይኮነን። እቲ ብስጋ ዝርአ ዘሎ ኣብቲ መንፈሳዊ ዓለም ተረኣዮ ካልእ መልክዕ እዩ ዘለዎ። ኣብቲ መንፈሳዊ ዓለም ካልእ ትርጉም እዩ ዘለዎ። የሱስ ክርስቶስ ጎይታ እዩ። ኣሜን። ከምቲ ዝርአ ኣይኮነን። ህይወት ከምዚ ብዕንትና ንሪኦ ኣይኮነን። ካብ ዳዊት ትመሃሮ እዚ ሓሳባት እዚ ኣሕዋተይ። እዚ ነገራት እዚ ሓሊፉ እዩ ዳዊት ብእግዚኣብሔር ተሓጎስ ዝብል ዘሎ። እንታይ ሓሊፉ እዩ? እዚ ፈተነ እዚ ሓሊፍዎ እዩ ዳዊት። ከም ሰብ ተፈቲኑ እዩ። ከም ሰብ መዚኑ እዩ። ከም ሰብ ብመጎተ ምስ እግዚኣብሔር ተማጒቱ እዩ። ንኾንቱ እየ ስጋዕ ዝብል ኮይኑ እዩ ዳዊት። ኣምላኽ ዝተመስገነ ይኹን። ሓደ መዓልቲ ግን እግዚኣብሔር ዕንቲ ልቦንኡ ክኸፍተሉ ከሎ ንርኢ። የሱስ ክርስቶስ ጎይታ እዩ። ኣሜን። መድሓኒ ሓደ መዓልቲ እቲ ምስጢር ከብርሃሉ ከሎ ንርኢ። እቲ ምስጢር ከምኡ ይነበረን። ኣምላኽ ዝተመስገነ ይኹን። ንኣምላኽ ምስዓብ ከንቱ ኣይኮነን ኣሕዋተይ። ንኣምላኽ ምግልጋል ከንቱ ኣይኮነን። ንዑ ምጽባይ ከንቱ ኣይኮነን። እቶም ዘለውስ ከም ዘለዉ ርእይዎም። ነቶም ዘለውሲ ከም ዘለዉ ርእይዎም። እቲ ብዙሕ ነገርሲ ጠፊኡ ርእይዎ። ፍረ ነገር ደይብሉ፣ መወዳእታ ደይበጽሕ፣ ብፈተና ደይሓልፍ ኮይኑ ረኺብዎ። ኣምላኽ ዝተመስገነ ይኹን። ኣሜን። ስለዚ ንጎይታ ምስዓብ በትሪኦ ጥራይ ደይኮነሲ፣ በቲ ዘይሪኦ፣ በቲ ደይንፈልጦ፣ በቲ ተሰወረ እውን ከነኣምን ስለ ዘለና ኢና። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። እቲ ዝረአ ካበይ ኢልዎ ኣሎ መጽሓፍ ቅዱስ? ኣብ ዕብራውያን ክዛረብ ከሎ እቲ ኩሉ ዝረአስ ካበይ ዝመጽእ ኢልዎ? ካብቲ ዘይረአ ኢልዎ። ስለዚ ንሕና ነቲ ዝረአ ደይኮነስ ነቲ ዘይረአ ኢና ንኣምን። ንሕና ነቲ ዘይረአ ኢና ተስፋ ንገብር። በቲ ዘይረአ ኢና ንሕጎስ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። እስኪ ንኽብሪ እግዚኣብሔር የሱስ ክርስቶስ ጎይታ እዩ በሉ። ስለዚ ብኣምላኽ ተሓጎስ ዝብል ዘሎ ጸሎት ብጸሎት ስለ ዝምልስ ድዩ ኣምላኽ? ድሌት ልብኻ ራይት ኣወይ ስለ ዝበካ ድዩ? ኣይኮነን። ብኣምላኽ ንሕጎስ ኣምላኽ ስለ ዝኾነ እዩ። ብኣምላኽ ንሕጎስ ንሱ እንታይ ስለ ዝኾነ እዩ? ተገበረ ኣምላኽ እዩ። ተደገበረ ኣምላኽ እዩ። ተመለሰ ኣምላኽ እዩ። ተደመለሰ ኣምላኽ እዩ። ኣምላኽ ዝተመስገነ ይኹን። ስለዚ ብእግዚኣብሔር እንታይ ግበር? ተሓጎስ። ብእግዚኣብሔር እንታይ ግበር? ተሓጎስ። ሓጎስካ መን ይኹን? ኣምላኽ ይኹን። ሃሌሉያ። እሱ እቲ ዝበለጸ፣ እቲ ዝለዓለ፣ መዘና ዘይብሉ፣ መፈጸምታ ዘለዎ ኣምላኽ እዩ። ኣምላኽ ዝተመስገነ ይኹን። ስለዚ ሎማዓንቲ ሆፕፉሊ ልብና ካብ ዙርያና፣ ካብ ከባቢና፣ ካብ ምድራዊ ነገር ኣውፂእና ብመን ክንሕጎስ ኣምላኽ ይፅዋዓና ኣሎ? ብመን ክንሕጎስ? ስለዚ እንታይ እዩ እቲ ዳዊት ዝሓለፈ ህይወት እንተርኢና፣ ሰብ ኖርማሊ ምስቲ ኣብ ከባቢኡ ዘሎ ምትእስሳር ባህሪ ኣለዎ። ነቲ ዝሪኦ ዘሎ ክኣምኖ፣ በቲ ዝሪኦ ዘሎ ክሰሓብ ባህርያዊ እዩ። ነቲ ምሳኻ ዘሎ እስኪ ባህርያዊ እዩ በሎ። ዘለኻዮ ሃገር ክጸልወካ ባህርያዊ እዩ። ካብዚ ሓራ ዝኾነ ሰብ የለን። ምልስ ኢልካ ግን ናብ መን ትመጽእ? ሓሲብካ ግን ናብ መን ትእለ? እቲ ምስጢር። ንግዜ ክትሰሓብ ትኽእል ኢኻ። ንግዜ ክስሕበካ ክእል እዩ ምድራዊ ነገር። እሱ ግን መፈጸምታ የብሉን። ንሱ ግን ምሉእ ዝኾነ ዕጋበት የብሉን። ኣምላኽ ዝተመስገነ ይኹን። ስለዚ ብእግዚኣብሔር፣ 37 ሕጂ ንመለስ። ብእግዚኣብሔር እንታይ ግበር ኢሉ ኣሎ? ተሓጎስ። ልብኻ ዝደልዮ ንሱ ክበካ እዩ። ስለዚ ብእግዚኣብሔር ክትሕጎስ ከለኻ መጀመርታ ዝኸውን እንታይ እንተ ኢልካ፣ ናይ ልብኻ ድሌት እዩ ዝፍጸም። ኣምላኽ ንልብኻ እዩ መጀመርታ ድዕርዮ። እቲ ጸሎት ምለስ ኢልዎ ዘሎ ኣብ ዘሎ ሓደ ሓደ ቃላት፣ ለሰይ ኣብታ ሃገር ትቐመጥ እምነትካ ኣድለ ኢልዎ ኣሎ። ኣብ ናይ ትግርኛና ኣብቲ ካሊእ ትርጉም ተሪእና፣ ኣብታ ሃገር ትቐመጥ እግዚኣብሔር ክምግበካ እዩ ድብል። ኣብቲ ካሊእ ትርጉማት ማለት እዩ። እሱ ደሓን ከም ዘሎ ንግደፎ። እንታይ እቲ ሓሳባት ግን ብእግዚኣብሔር ተሓጎስ፣ ንስኻ እንታይ ክገብር እዩ? ድሌት ልብኻ፣ እስኪ ድሌት ልብኻ በሎ፣ ክህበካ እዩ። ስለዚ ኣብ ልብኻ እግዚኣብሔር ድሌት ኣምፂኡ፣ ንልብኻ ናብ ቁኑዕ ነገር መሪሑ፣ ንልብኻ ጥዑይ ገይሩ እንታይ ገብረካ እግዚኣብሔር? ናይ ልብኻ ድሌት ይህበካ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ብኡ ክትሕጎስ ከለኻ መጀመርታ እንታይ እዩ ትገብር? ንልብኻ እዩ ደጥዕዮ። እስኪ ንልብኻ እዩ ደጥዕዮ በሎ ነቲ ምሳኻ ዘሎ ሰብ። ጥዑይ ልቢ እዩ ዝህልወካ። ብኣምላኽ ዝሕጎስ ሰብ ክብድል ኣይትርእዮን ኢኻ። ንምንታይ ሓጎሱ መን ገይርዎ ኣሎ? ተስኡ ኣብ መን ገይርዎ ኣሎ? ኣብ እግዚኣብሔር ገይርዎ ኣሎ። ኣምላኽ ዝተመስገነ ይኹን። ድሕሪኡ እንታይ እዩ ዘሎ? መገድኻ ንዕኡ ወይ መገድኻ ንእግዚኣብሔር ኣማዕቅቦ። ፈተነ ኣሎ ድዩ? ቻለንጅ ኣሎ ድዩ ክትነብር ከለኻ ብህይወት? ኣሎ። ብሕልፊ ብኣምላኽ ጥራይ ክትሕጎስ እንተ ደኣ ፈቲንካ ጀሚርካ፣ ክነግረኩም ኣቐዲመ፣ ቻለንጅ ኣሎ፣ ፈተነ ኣለዎ። እንዴ ኣልጋ ብኣልጋ ዝብልዎ ከምኡ ኣይኮነን። ፍርናሽ ብፍርናሽ ማለት እንዲ ብትግርኛ ከምኡ ኣይኮነን። ገለ ዘይብልካ በቃ ሰተት ኢልካ ትኸይድ ማለት ኣይኮነን። ፈተና ኣለዎ እዩ። ብኣምላኽ ትሕጎስ ምስ ጀመርካ ፈተና መጸካ እዩ። ናይ ብሓቂ ዲኻ ትሕጎስ ዘለኻስ ትሕጎስ የለኻን ድብል ፈተና መጸካ እዩ። ሽዑ ነቲ መገድኻ እንታይ ግበሮ? ንእግዚኣብሔር ኣማዕቅቦ። እዚ መገዲ ኣቲኻ ኣለኻ፣ ጥዑይ መንገዲ እዩ፣ ኣምላኻዊ መንገዲ እዩ። ኣብኡ ዝመጸካ ቻለንጅ ንመን ሃቦ? ንእግዚኣብሔር ሃቦ። ስለዚ ስኻ ቶታሊ ነጻ ኩን ማለት እዩ። ስኻ ዕረፍ ኣብ ቅድሚ እግዚኣብሔር። ክቡር ነገር መሪጽካ ኣለኻ፣ ሕጂ ብእግዚኣብሔር ጥራይ ክትሕጎስ ወሲንካ ኣለኻ። ልብኻ ኣይሸበር። ልብኻ ብኣምላኽ ይእመን። ልብኻ ብኣምላኽ ይዕረፍ ማለት እዩ። ኣምላኽ ዝተመስገነ ይኹን። ስለዚ መገድኻ እግዚኣብሔር ኣማዕቅቦ፣ ኣብኡ ተወከል። ትውክልትኻ ኣብ መን ግበር? ኣብ መን ግበር ትውክልትኻ? ኣብ ስራሕካ፣ ኣብ ትምህርትኻ፣ ኣብ ገንዘብካ? ኣምላኽ ካብዚ ነፃ ያውፃና ኣሕዋተይ። ኣሜን። ትውክልትና መን ክኸውን ኣለዎ? መን ክኸውን ኣለዎ ትውክልትና? ነገራት ንገብሮ ኣብ መን ተወኪልና ክኸውን ኣለዎ? ኣብ መን ተወኪልና? ኣብ ዘመድ ኣዝማድ፣ ኣብ ፋሚሊ፣ ኣብ ገንዘብ፣ ኣብ ስራሕ፣ ኣብ ትምህርቲ፣ ኣብ ጥበብ? ዝኹሉ ኣሕዋተይ ኣይከይድን እዩ። ክትፍትኖ ትኽእል እንዲኻ፣ ግን መወዳእታ የብሉን። መወዳእታ ዘለዎ ኣምላኽና በይኑ ጥራይ። ኣምላኽ ዝተመስገነ ይኹን። ስለዚ ኣብኡ ተወከል፣ ንሱ እውን ከስልጠልካ እዩ። ኣሜን። እግዚኣብሔር የስልጥ እዩ። እስከ የስልጥ እዩ በሎ ነቲ ምሳኻ ዘሎ ሰብ። ክሰልጠካ ተደሊኻ በሎ፣ ምእንቲ ክርድኦ ስብከትና። ክሰልጥ ተደሊኻስ በሎ፣ ምስላጥ ክመጽእ ተደሊኻ ብህይወትካ ብእግዚኣብሔር ተሓጎስ። በቃ ካሊእ ሓጎስ ኣይትድለ፣ ካሊእ ሓጎስ ኣይትፈትሽ። የማነ ጸጋም ዘሎ ነገራት ግደፎ። ብእግዚኣብሔር በይኑ ጥራይ ተሓጎስ። ኣምላኽ ዝተመስገነ ይኹን። እንታይ ይብል ኣሎ ኣብዚ? ንሱ ኸዓ ከስልጠልካ እዩ። ኣሕዋተይ፣ ምስላጥ ድመጽእ ብሓሳብ ኣምላኽ ጥራይ እዩ። ከመይ ዝሰልጠና? ብኣምላኽ እዩ ዝሰልጠና ኣሕዋተይ። ኣይ ብሓይልና ብክእለትን ብምንታይ ኢልዎ ኣሎ ኣምላኽ? ብመንፈሰይ ዝበለ እግዚኣብሔር ምስላጥ ድመጽእ ብኣምላኽ ጥራይ እዩ። ክሰልጠካ ትደሊ ተኾንካ ብመን ተኣመን? እረ ብመን ተኣመን? ኣምላኽ ዝተመስገነ ይኹን። ካብ ናይ ገዛ ርእስና መንገዲ ወፂና ብእግዚኣብሔር ጥራይ ተሓጎስና ንኣምላኽ ኣማዕቂብና ነገራትና ክሰልጠና ከም ዝኽእል ቃል ኣምላኽ መረጋገፂ ህበና ኣሎ፣ ውሕስነት ህበና ኣሎ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። መዝሙር 19። ኣምላኽና ህያው እዩ። ኣምላኸይ ህያው እዩ እስኪ በሉኒ ኣሕዋተይ። እወ፣ ዝሰምዕ ኣምላኽ ኣሎና። 19 ፍቕዲ 7። ኩልኹም ሓዝዎ፣ ምሳይ ሰዓቡ። ሕጊ እግዚኣብሔር ፍጹም ኢልዎ። ኣምላኽ ዝተመስገነ ይኹን። ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ምስክር እግዚኣብሔር እሙን እዩ፣ ንገርሂ የጥብቦ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዝ እግዚኣብሔር ንጹህ እዩ፣ ንዒንቲ የብርሆ። ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። ስለዚ እግዚኣብሔር እንታይ እዩ ዝገብር? ነፍስኻ መጀመርታ እንታይ ይገብራ? እንታይ ይገብራ ነፍስኻ? ይመልሳ። ንነፍስኻ ካብ ጥፍኣት ይመልሳ፣ ካብ ዕንወት ይመልሳ፣ ካብ ድንቁርና ይመልሳ፣ ካብ ሕማቕ ነገር ይመልሳ፣ ካብ ዘይምእማን ይመልሳ። እግዚኣብሔር ሽሙ ዝተመስገነ ይኹን። ኣሜን። ድሓር እንታይ ይገብር? ጥበበኛ ይገብረካ። ብቓሉ ጥበብ ከም ትሕዝ ይገብረካ። ብቓሉ ከም ትእመን ይገብረካ። ባይ ዘ ወይ ጥበብ ኣምላኽ ኣብ ቃል ኣምላኽ እዩ ዘሎ። ጥበብ ኣበይ እዩ ዘሎ? ኣብ ቃል ኣምላኽ እዩ ጥበብ ዘሎ ኣሕዋተይ። ነቲ ገርሂ ጥበበኛ ዝገብሮ ኣምላኽና እዩ። ስሙ ዝተመስገነ ይኹን። የሱስ ክርስቶስ ጎይታ እዩ። ሽዑ እንታይ ገብር? ንልቢ የሐጉሶ ኢሉ ድሕሪኡ ቀጺሉ። እተን ናይ መጨረሻ እየ ዘንብበን ዘለኹ። ንልቢ የሐጉሶ፣ ንዒንትኻ የብርሆ ኢሉ። ኣምላኽ ዝተመስገነ ይኹን። ዕዉራት ዝነበርና ኣዒንትና ዝኸፈተልና እግዚኣብሔር እዩ። ኣሜን ነሰምዕ። እንታይ ዝነበርና ብላ ኣለኹ? እንታይ ነርና? ብዙሓት ሓዊስና ነምልኽ ነበርና። ንብዙሓት ንውፈን ነበርና። ፈሊና ንሓደ ጥራይ ክንስዕብ ኣዒንትና ዝኸፈተ እግዚኣብሔር እዩ። ካብ ዝዓቢ ንሰብ በረኸት የለን። ኣሜን ነሰምዕ ኣሕዋተይ። ነቲ መድሓኒ ፈሊኻ ክትፈልጦን ክትስዕቦን ምኽኣል ማለት ዝዓበየ በረኸት እዚ ኣብዛ ምድሪ እዚኣ። ዘይተሓዋወሰ መልክዑ መን ምዃኑ ፈሊጥካ ክትስዕቦ ከለኻ ኣብ ቅድሚ እግዚኣብሔር ዝኸበረ ዕጫ እዚ እዩ። ኣምላኽ ዝተመስገነ ይኹን። ንዘለኣለም ከኣ ትነብር ኢሉ ዳዊት ድሕሪ ምምላሱ ዝበሎ ኮይኑ ይስምዓኒ እዚ ሓሳባት እዚ። ካብቲ ነገራት እቲ ተመሊሱ፣ ካብ ከንቱነት ተመሊሱ፣ እግዚኣብሔር ነገራት ከፊትሉ፣ እግዚኣብሔር የዕንቱ ሓጺብዎ፣ ጥበበኛ ገይርዎ፣ ምስትውዓሉ ከፊቱ፣ የዕንቱ ኣብሪሁ፣ ንዘለኣለም ከም ዝነብር ዝገበሮ እግዚኣብሔር ምዃኑ ፈሊጡ። ሓወይ፣ እዚ ኣብ ኣምላኽ እዩ ዘሎ። እዚ ኣብ መን እዩ ዘሎ? ኣብ ኣምላኽ እዩ ዘሎ። ካሊእ መድሓኒ የለን። ካሊእ ተበጃዊ የለን። የሱስ ክርስቶስ ጎይታ እዩ። ኣሜን ዶ ኣሕዋተይ? ካሊእ እንታይ ኢሉ ንብል ኣለኹ? ካሊእ መድሓኒ የለን። ካሊእ ክንሕጎሰሉ ዝግባእ ካሊእ ወላ ሓደ የለን። ኣብ ትሕቲ ሰማይ ወዲ ሰብ ክድሕነሉ ዝተዋህበ ሓደ ሽም እዩ። ንሱ ኸዓ የሱስ ክርስቶስ ይበሃል። ኣብ ትሕቲ ሰማይ ወዲ ሰብ ክድሕነሉ ዝተዋህበ ሽም ሓደ ሽም እዩ። ኣስማታት ኣይኮኑን፣ ሓደ እዩ። ንሱ ኸዓ የሱስ ክርስቶስ ይበሃል። ስለዚ ብኣምላኽ ትሕጎስ እንተ ደኣ ጀሚርካ እንታይ እዩ ዝኸውን ድሕሪኡ? ብኣምላኽ ክሕጎስ ጀሚረ ኣለኹ ንዝብል ሰብ እንታይ እዩ ድኸውን ድሕሪኡ እንተኢልና ኣምልኾ እዩ ድኸውን። እስከ ኣምልኾ በሎ ነቲ ምሳኻ ዘሎ ሰብ፣ ኣምልኾ በሎ። ከይተሓጎስካ ንኣምላኽ ከተምልኾ ኣይከኣልን እዩ። ባይ ዘ ወይ እግረ መገድና ክነግረኩም፣ ደይሕጎስ ሰብ ንኣምላኽ ከምልኽ እቲ ዝገበሮ ውሒዱናሲ ብኻሊእ ክንጽበ ብኻሊእ ክንሕጎስ ምድላይ ኣይከኣልን እዩ። እቲ ዝገበሮ እኹል እዩ። ኣብ መስቀል ዝገበሮ ንምሕጓስና ሙሉእ እዩ። ንሰላምና ሙሉእ እዩ። ንሕቶና መልሲ እዩ። ስለዚ ብልብኻ ትሕጎስ ተኾንካ እንታይ እዩ ድመጽእ እንተኢልና ኣምልኾ እዩ ድመጽእ። ንኣምላኽ ከተምልኽ ኢኻ ትጅምር። ንኣምላኽ ከተምልኽ ኢኻ ትነብር። መዝሙር ጥራይ ብለ ኣለኹን፣ ኩሉ ህይወትካ ናይ ኣምልኾ ይኸውን። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ ኣሕዋተይ? በይንኻ እንተለኻስ ምስ ኣምላኽ ኣለኻ። ኣብ ስራሕካ እንተለኻስ ምስ ኣምላኽ ትዘራረብ። ኣብ መደቀሲኻ እንተለኻስ ቃል ኣምላኽ ይዛረበካ። ምስ ብጻይካ እንተለኻ ኣብ ልብኻ ሕሹኽ ዝብለካስ ኣምላኽ ይኸውን። ኣምላኽ ዝተመስገነ ይኹን። ፍጹም ዝኾነ ኣምልኾ ካብ ፍጹም ዝኾነ ብእግዚኣብሔር ምሕጓስ እዩ ዝመጽእ ኣሕዋተይ። እዚ ኣይንሓዋውሶ። እስኪ ኣይትሓዋውሶ በሎ ምሳኻ ዘሎ ሰብ። ኣይትሓዋውስ በሎ እስኪ። ምሕዋስ እዩ ሽግር ደም ዘሎ። ኣይትሓዋውስ። ኣጽሪኻ ሓዞ በሎ። ኣምላኽ ዝተመስገነ ይኹን። ስለዚ ብኣምላኽ ክንሕጎስ ምስ ጀመርና መዘምራን ስጋዕ ኣእዳውኩም ኣልዕሉ ዝብሉና ክንጽበ ኣየድልን እዩ። ኣየድልን እዩ። ኣየድልን እዩ ኣሕዋተይ። እቲ ኣብ ልብና ዘሎ ጎይታ ልዕሊ ኩሉ እዩ። ኣሜን። እቲ መንፈሱ ትንክፈና ጎይታ ኣምላኽ እዩ። ኣምላኽ ዝኣክል ኣብዛ ንእሽተይ ክንዲ ዕሟኽ ኢድ ትኣክል ልብና መጺኡ ክነብር ካብ ዝዓቢ ተኣምራት ኣሎ? ሰማይ ዝፋነይ ምድሪ ኸኣ መርገጺ እግረይ ዝበለ እግዚኣብሔር ኣባና ኣብ ልብና ኣትዩ ክነብር፣ ኧረ ኣሕዋተይ፣ ካብ ዝዓቢ ነገር የለን። ካብ ዝዓቢ ምስጢር፣ ካብ ዝዓቢ ህያብ ንሰብ የለን። ኣምላኽ ዝተመስገነ ይኹን። ስለዚ ንኣምላኽ እንታይ ክትገብር ትጅምር? ኣቱም ብኣምላኽ ትሕጎሱ እንታይ ከም ትገብሩ ድሕሪኡ? ንኣምላኽ ተምልኾ። ኣምልኾ በቃ፣ ኣምልኾ። ኣምልኾ ሲ በቃ ሙሉእ እንትናኻ ንእግዚኣብሔር ትወሃብ። ብሙሉእ ነገርካ ንእግዚኣብሔር፣ ብሙሉእ ሓይልኻ፣ ብኹሉ ነፍስኻ፣ ብኹሉ ሓይልኻ ንመን ትነብር? ንገሩኒ። እዚ ናተይ ጌጋ፣ ስብከተይ ጌጋ ከይከውን ንስኹም መልሱለይ። ንመን ትነብር ድሕሪኡ? ንመን ተምልኽ? So simple፣ በቃ ንኣምላኽ ተምልኽ። ካብኡ ድዓቢ ነገር የለን። ነገራት ይምጻእ ይሕለፍ፣ ይሃሉ ኣይሃሉ ኣገዳሲ ኣይኮነን። ርኸብ ኣይትርከብ ዓቢ ነገር ኣይኮነን። እስከ ዓቢ ነገር ኣይኮነን በሎ፣ ነቲ ምሳኻ ነገር። ኣብዚ ምድሪ ዘሎ ዓቢ ነገር ኣይኮነን በሎ። ልብኻ ስጋዕ ክንድኡ ኣይተውድቐሉ። ልብኻ ስጋዕ ክንድኡ ጠልጠል ኣየብልካ። ጠልጠል ከብለካ ዘለዎ ሓደ ኣሎ። ንሱ ኸኣ ኢየሱስ ይበሃል። ኣምላኽ ዝተመስገነ ይኹን። ኣሜን። ኣምላኽ ዝተመስገነ ይኹን። ስለዚ እንተ ደኣ ብምሉእ ልብኻ ንኣምላኽ ተምልኽ ኣለኻ ኾንካ፣ እንተ ደኣ ብምሉእ ልብኻ ብኣምላኽ ትሕጎስ እንተለኻ፣ ናብ ኣምልኾ እዩ ዝመርሓካ ኢልና ኣሎና። ልብኻ ናብ ምንታይ መርሓካ? ዓንተይ መዘመራን እንታይ ይብሉ ነይሮም? ልበይሳ ክንዳኻ ገኡ ኮይኑ እንታይ ይብለኒ ኣሎ? ንኣምላኽ ኣገልግሎ፣ ንኣምላኽ ኣምልኮ ይብለኒ ኣሎ ይብሉ ነይሮም። ኣምላኽ ዝተመስገነ ይኹን። ልብኻ እንታይ እዩ ዝብለካ? ንኣምላኽ ኣምልኽ፣ ንኣምላኽ ንበር። ኣምላኽ ዝተመስገነ ይኹን። ድሕሪኡ ዝኸውን እስኪ ክንርኢ ኣብ ሆሴዕ፣ ኣብ ሆሴዕ ንዑ ኣሕዋተይ፣ ሓደ ነገር ከርእየኩም እየ። ሃሌሉያ። ኣምላኽና ህያው እዩ። ኣምላኽና ህያው እዩ ኣሕዋተይ። ሆሴዕ ምዕራፍ 14 ካብ ፍቕዲ 1። ዎ እስራኤል፣ ብኣበሳኻ ወዲቕካ ኢኻ እሞ፣ ናብ እግዚኣብሔር ኣምላኽካ እንታይ ግበር? ተመለስ። ምሳኻትኩም ቃል ውሰዱ፣ ናብ እግዚኣብሔር ድማ ተመለሱ እሞ፣ ኩሉ ኣበሳና ይቕረ በለልና፣ ሰናይ ከኣ ተቐበል። ንሕና እውን ኣብ ክንዲ ኣርዑት መስዋእቲ ከናፍርና ከነቕርብ ኢና በልዎ። እቲ ዘኽታም ኣባኻ ምሕረት ይረክብ እዩ እሞ፣ ኣሶር ኣየድሕነናን፣ ኣብ ኣፍራስ ኣይንውጣሕን፣ ድሕሪ እዚ እውን ንዕዮ ኣእዳውና ኣምላኽና ኣይንብሎን ኢና። ኣምላኽ ዝተመስገነ ይኹን። ርኢኹም ኣለኹም? ትኽክለኛ ናብ ኣምላኽ ምምላስ፣ ትኽክለኛ ኣምልኾ ነዚ እዩ ዝመስል። ቅድሚ ሕጂ ተወከልናዮ ኣየድሕንን እዩ። ተደገፍናዮ መጸግዒ ክኸውን ኣይክእልን እዩ። ተግባር ኣእዳውና ኣምላኽ ክንብሎ፣ መድሓኒና ክንብሎ ኣይንኽእልን ኢና ኢሎም ናብ ኣምላኽ ክምለሱ ከለዉ ንርኢ። ንርኣዮ። ኩራይ ካብኡ ተመሊሱ እዩ እሞ፣ ኣነ ንጥልመቶም ክሐዊ እየ። ክሐዊ፣ ኣነ ብልቢ ከፍቅሮም። ኣነ ንእስራኤል ከም ኣውሊ እኾኖ፣ ንሱ ከም ዕምባባ ይዕምብብ፣ ከም ሊባኖስ ከኣ ሰረውሩ ይሰድድ፣ ጨናፍሩ ይዝርጋሕ፣ ምጽባቑ ከም ኣውሊዕ፣ መኣዝኡ ድማ ከም ሊባኖስ ይኸውን። እቶም ኣብ ትሕቲ ጽላሉ ዝነብሩ ይምለሱ፣ ብስርናይ ይብርትዑ፣ ከም ተኽሊ ወይኒ እውን ይዕምብቡ፣ መዘከርትኡ ከም ወይኒ ሊባኖስ ይኸውን ይብል። በረኸት ኣምላኽ ትርእይዎ ኣለኹም ኣሕዋተይ? ኣነ ንእስራኤል እንታይ ኮነ ኢሉ? ኣነ ንእስራኤል እንታይ ኮነ ኢሉ? ኣውሊ። ኣነ ኣውሊ እኾኖ ንእስራኤል ማለት ንበረኸቱ መሰረት ኣነ ኸውን ማለት እዩ እግዚኣብሔር። ኣነ ባዕለይ ኣውሊ ይኾነ እሞ ንሱ ብዝረአ ብደጋዊ ነገር ክዕምብብ ይጅምር። ንሱ ጥራይ ኣይኮነን፣ ሰራውሩ ይሰድድ ኢሉ። ኣምላኽ ዝተመስገነ ይኹን። ምንጪ በረኸት መን ኢና ንዛረብ ዘለና? ኣምላኽ ባዕሉ እዩ። ኣምላኽ እዩ ኣውሊ ድኸውን ኣብ ህይወትካ። ንኽትፈሪ፣ ንኽትባረኽ ኣሕዋተ። ጎይታ እንተና ክፈቶ። ኣምላኽ በይኑ እዩ ኣውሊ ድኸውን። ኣብዚ ዝዛረቦ ዘሎ ንእስራኤል እዩ፣ ንያዕቆብ ኣይኮነን። ንያዕቆብ ኣይኮነን። ብርግጽ ኣምላኽ ያዕቆብ ኣምላኽ እስራኤል እዩ። እንተኾነ ግን ኣብዚ ስፍራ እዚ ዝጠቕሶ ዘሎ እስራኤል እዩ ዝብል ዘሎ። Which means ከም ሓሳብ ኣምላኽ ክነብር፣ ብኣምላኽ ክሕጎስ፣ ንኣምላኽ ልዑል ኣምላኽ ክኸውን ምስ ተፈለየ እስራኤል እግዚኣብሔር እንታይ ኮነ ኢሉ? ኣነ ኣውሊ እኾኖ። ንሱ ኸዓ ከም ዕምባባ ይዕምብብ፣ ጨናፍሩ ይዝርጋሕ ኢሉ። ምጽባቑ ከም ምንታይ ይኸውን? ከም ሊባኖስ። ባይ ዘ ወይ፣ እዚ ሊባኖስ ኢልዎ ዘሎ ተኽሊ እንታይ መስለኩም? እዚ ሊባኖስ ኢልዎ ዘሎ እግዚኣብሔር ማዕረቲ ንላዕሊ ድወጾ፣ ማዕርኡ ኸዓ ንውሽጢ ዝኣቱ ተኽሊ እዩ። ኣሜን። ማዕረቲ ንደገ ድረኣዮ፣ ንውሽጢ ኸዓ ድኣቱ ገረብ እዩ። ስለዚ እግዚኣብሔር እንታይ ይብል ኣሎ? መጀመርታ ይዕምብብ ምስ በለ ድሕሪኡ ሰራውር ይሰድድ። Which means እንታይ ማለት እዩ? ሓደ በረኸት ኣምላኽ ዝረኸቦ ሰብ ከምቲ ኣብ ደጋዊ ነገሩ ብሩኽ ድኸውን፣ መንፈሳዊ ህይወቱ ኸዓ ብሩኽ እንዳኾነ እዩ ዝኸይድ። ብኽልቲኡ ኢኻ ትዓቢ። ናይ ምድራዊ ህይወትካ በዚሑልካ መሊኡልካ፣ መንፈሳዊ ህይወትካ ዜሮ ተሎ ፍቓድ ኣምላኽ ኣይኮነን። ብስጋን ብመንፈስን ክትዓቢ እግዚኣብሔር ደልየካ። ብዝረአን በቲ ዘይረአን መንፈሳዊ ዓለም እግዚኣብሔር ክትብልጽግ ይደልየካ። ባይ ዘ ወይ፣ መንፈሳዊ ነገር እኮ እዩ ዝዓቢ። ሓቂ? ካብቲ ኣብ ስጋ ዘሎ ነገር እኮ መንፈሳዊ ዓለም እኮ እዩ ክቡር። ንሱ እኮ እዩ ረዚን ኣሕዋተ። ንሕና እኮ ብመንፈሳዊ ሓሳብ ዳሕና ሰባት እኮ ኢና። የሱስ ክርስቶስ ጎይታ እዩ። ኣሜን። ስለዚ እግዚኣብሔር ክባርኸካ ከሎ ጅባኻ ጥራይ ኣይኮነን ዝመልኦ፣ ልብኻ እንኮላይ እዩ ዝመልኦ እግዚኣብሔር። እዛ ምድሪ ኣጨኒቖማ ዘለዉ፣ ልቦም ጥርሑ ዝኾነ ጅቦም ዝመልኡ ሰባት እዮም ኣጨኒቖማ ዘለዉ። ንዓለምና ዝርብሽዋ ዘለዉ ሰባት እንታይ እዮም እንተልና፣ ልቦም ብኣምላኽ ዘይመልአ፣ ማሕፍድኦም ግን ብዝተፈላለየ መልክዕ ዝመልአ፣ ዝተፈላለየ ኸትሪ፣ ብተፈላለየ ብዘይገድስ ዝመልአ ሰባት እዮም ንሰባት ዝጨንቁ ዘለዉ ሕጂ። ኣምላኽና ግን ካብ ሓራ ከውፅኣና፣ በረኸት ክኾነና እግዚኣብሔር ፈትዩ ኣሎ። ኣምላኽ ዝተመስገነ ይኹን። ስለዚ ከም ሊባኖስ እንታይ ክንከውን ደልና ኣሎ እግዚኣብሔር? በቲ ደገ እውን ክንበዝሕ፣ ክንፈሪ፣ ክንባረኽ፣ ልዕሊ ግን መንፈሳዊ ህይወትና። ከም ሊባኖስ ከዓ ሰራውር ይሰድድ ኢሉ፣ ጨናፍሩ ይዝርጋሕ። ምብዛሕ ክኸውን ኣለዎ ኣሕዋተይ ኣብ ህይወትና። ኣሜን። መንፈሳዊ ነገር ተራ ሒዝና ተራ ተረዲእና ክንበዝሕ ብግዲ እዩ። ብኹሉ ነገር ክንበዝሕ ፍቓድ እግዚኣብሔር እዩ። ሓሳብ ኣምላኽ እዩ ኣሕዋተይ። ኣሜን። ካብዚ ናይ ድኽነት ሜንታሊቲ ክንወፅእ የድልየና እዩ። ኣምላኽና ኩሉ ዘለዎ ኣምላኽ እዩ። ኣብ ኣሽሓት ኣኽራን ዘለዋ ጤለ በጊዕ ኩሉ ናብ ብዑር ናቱ እየን። ወርቅን ብሩርን ናይ መን እዩ? ተፈላለየ ዕንቁታትን ኣእማን ናይ መን እዩ? ናይ ኣምላኽ እኮ እዩ ክብሎ ኣሕዋተየ። ናይ ኣቦኻ እዩ እስኪ በሎ እቲ ምሳኻ ዘሎ ሰብ። ናይ ኣቦኻ እዩ። በቃ። ብዘይካኻ ዝወሃብ የብሉን። ብዘይካኻ ወራሲ የብሉን። እንተ ደኣ ተኣዚዝና ኣሕዋተየ፣ ልብና እንተ ኣብ ኣምላኽ ገጥ ኣቢልናዮ፣ ሓጎስና ንዑ ተጌርናዮ፣ ቃል ኣምላኽ እሙንን ሓቀኛን እዩ። ኣምላኽ ዝተመስገነ ይኹን። ኣሜን። ጻድቕ ስኢኑ ዘርኡ ክልምን ኣይረኣኹን፣ ኣብ እዝኒ ከም ታሪኽ እውን ኣይተሰምዐን ይብል ኣሎ። ኣምላኽ ዝተመስገነ ይኹን። ሓቂ? ሓቂ ምሽ ኣሕዋተይ? ጻድቕሲ ኣይስእንን ኢልዎ መጽሓፍ ቅዱስ። መጽሓፍ ቅዱስ እኮ ጉደኛ እዩ። መጽሓፍ ቅዱስ ጉደኛ በቃ። ክንዮ ኣእምሮኻ ሓሓሊፉ እዩ ዝነግረካ። ንስኻ ኣብዚ ክትደሊ ከለኻ ኣብቲ ይጸንሓካ ኣምላኽ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ስለዚ ኣምላኽና ክባርኸና ኣብ ዝፋኑ ኣሎ። ብኡ ክንሕጎስ ግን ናትና ግደ እዩ። ናይ መን ግደ እዩ ኣምላኽ ምሕጓስ? እስኪ ናተይ ግደ እዩ በሉኒ። በቃ ንሕና ግደና ንግበር፣ ኣምላኽ ከኣ ግዲኡ ክገብር እዩ። ንሕና ብኡ ንተሓጎስ፣ ንሱ ከኣ መገድና ከስልጠልና እዩ፣ ከቕንዓልና እዩ፣ ክባርኸና እዩ፣ ኣውሊ ክኾነና እዩ፣ ሰራውርን ጨንፈርና ከብዝሑ እዩ እግዚኣብሄር። ኣምላኽ ዝተመስገነ ይኹን። ኣሜን። ስለዚ ንምንታይ እዮም በዓል ሃዋርያ ጳውሎስ፣ ንምንታይ እዮም ሃዋርያት ካብቲ መጋባእያ፣ ካብቲ ዋዕላ ተቐጥቂጦም ክወፁ ከለዉ ሲ፣ ስለዚ ስም እዚ ንርእሶም ብቑዓት ኮይና ስለ ዝረኸብዋ ብኣምላኽ ተሓጎሱ ይብል። ተወቂዕኻ ተቐጥቂጥካሲ ብኣምላኽ ምሕጓስ ኣሎ። ክንዮ ኣእምሮ እዩ እዚ ኣሕዋተይ፣ ሓቀይ? ክንዮ ኣእምሮ እዩ። ግን እንታይ ኢና ንመሃር ካብዚ እንተኢልኩምኒ፣ ንሓደ ነገር ንስፋ እዚኣቶም ንሓደ ነገር ወሲኖም እዮም። ንሓደ ነገር ወሲኖም እዮም ሃዋርያ። ብዘይካ ብጎይታ ብኻሊእ ከይሕጎሱ ወሲኖም እዮም። ኣሜን። ዝኾነ መኻልፍ ዝመስል ጠጠው ከየብሎም ወሲኖም እዮም። ብዝኾነ ምኽንያት ከይተሓዙ ወሲኖም እዮም። ንኸየመስግኑ ምኽንያት ክኸውን ነገራት ኣይፈቕዱሉን እዮም። ካብ ኣቦታት ንመሃሮ ኣሕዋተይ እዚ እዩ። ካብ ሃዋርያት ንመሃሮ እዚ እዩ። ኣብ ካልእ ስፍራ እውን ከምኡ ኢሉ ኣሎ። ጳውሎስን ሲላስን ተኣሲሮም ከለዉ ይብል። ሓቀይ? እንታይ ኮይኖም ከለዉ? እንታይ ኮይኖም ከለዉ? ኣብ ሬስቶራንት ከለዉ ዶ ይብል እዩ? ኣበይ ከለዉ እዩ ዝብል? ኣበይ? ተኣሲሮም ከለዉ። ኣምላኽ ዝተመስገነ ይኹን። እረ እዚ መንፈስ ዝርከበና ኣሕዋተይ፣ ኣመንቲ ምዃና ዘይተርፈናስ እዚ መንፈስ ይርከበና፣ እዚ ሓይሊ እዚ ይርከበና፣ ብህይወት ምእንቲ ክንነብር። ኣሜን። ኣምላኽና ብህይወት የንብር እዩ ኣሕዋተይ፣ ብህይወት የንብር እዩ ጎይታና። እቲ ዝረአየ ኣይከበዶምን፣ እቲ ዝረአየ ኣይዓገቶምን፣ እቲ ከባቢኦም ዘሎ ነገራት ኣይከልከሎምን። ንእግዚኣብሔር ከመስግኑን ክዝምሩን ብምስጋና እንዳለመኑ ከለዉ እዩ ዝብል። ፍርቂ ለይቲ። ኣምላኽ ዝተመስገነ ይኹን። ኣነ ንስኹም ናብ ደቀስናሉ ሰዓት፣ ኣነ ንስኻ ኣበይ ከለና? ኣምላኽ ኣዒንቲ ልቦናና ክኸፍቶ ኣሕዋተይ። ኣሜን። ንእግዚኣብሔር ከነምልኾ። ምእሳር የድልና ድዩ ኣሕዋተይ ከነምልኽ? እስኪ ምእሳር የድልየኒ ዝብል ሰብ እንተሎ ኣብዚ። ኣነ ከምኡ ከምልኽ ኮይነ ክእሰር ኣለኒ ዝብል ሰብ ኣሎ? ከይተኣሰርና ክንገብሮ ንኽእል ኣሕዋተይ፣ ምሽ? ሓቀይ ዶ? ነገራት ከይኮነ ከሎ ምሽ ከነምልኽ ይከኣል እዩ? ልብና ከፊትና ኣብ ቅድሚ እግዚኣብሔር ከነዕብዮ ምሽ ይከኣል እዩ? ብኡ ክንሕጎስ ምሽ ይከኣል እዩ? ከምኡ ክንገብር እዩ ኣምላኽ ዝጽውዓና ዘሎ ኣሕዋተይ። የሱስ ክርስቶስ ጎይታ እዩ። ኣሜን። እቲ መቓውሕ ካብ ኣእዳው ይኹን ካብቶም ካልኦት ካብ ኩላቶም ወዲቑ ንኽብሪ እግዚኣብሔር። መን እዩ ገይርዎ እዚ? መን ገይርዎ? መሰረት ቤት ማእሰርቲ ኣንደቕደቐ እዩ ድብል። ኣምላኽ ዝተመስገነ ይኹን። ናትና ማእሰርቲ እግዚኣብሔር የንደቕድቆ ሎማዓንቲ። ኣሜን ኣሕዋተይ። ወፂና ንጎይታ ምእንቲ ክንከውንሲ ማእሰር ዘበለ እግዚኣብሔር ሎማዓንቲ ፍትሓዮ ካብ ህይወትና። ድሓር ክንጽሊ ኢና። ኣምላኽ ዝተመስገነ ይኹን። ኣሜን። እወ፣ እዚ ኩሉ በቃ ማእለያ ዘይብሉ ሓይሊ ኣምላኽ ኣብ ስጋ ዝተቐሚጡ ከሎሲ ኮፍ ኢልና ንሕልፎ ዘለና ዘመን እግዚኣብሔር ክውዳኣልና፣ እግዚኣብሔር መወዳእታ ክገብረሉ ህይወትና ንዑ ክንነብር ኣብዘን ተሪፈን ዘለዋ ዓመታትና ንእግዚኣብሔር ዝኸውን ክቡር ነገር ኣምላኽ ዝተመስገነ ይኹን። ኣሜን። ሽዑ ታሪኽ ክህልወና እዩ ምስ እግዚኣብሔር። ታሪኽ ክህልወና ኣሕዋተይ። ኣነ ከምኡ እየ ዝኣምን። ካብ ማእከልና ሓሙሽተ ኣብ ቅድሚ እግዚኣብሔር በዚ ሓሳባት ተተላዒሎም ንኹላትና በረኸት እዮም። ንዓይ በረኸት እዮም፣ ንዓኻትኩም በረኸት እዮም። ናቱ ናብቲ ጎይታ ደልዮ ዘሎ ክንመጽእ፣ ናብኡ ክንድይብ መገዲ ክኾኑልና እዮም። ኣምላኽ ዝተመስገነ ይኹን። ስለዚ ተቢዕና እንታይ ንግበር? ኣምላኽ ረዳእየ እዩ ንበል። ኣምላኽ ረዳእየ እዩ። ኣሜን። ፍቓድ ኣምላኽ ክገብር ኣምላኽ ረዳእየ እዩ። ኣብዛ ምድሪ እዚኣ ህይወት ዘለዎ፣ ትርጉም ዘለዎ ህይወት ክነብር ኣምላኽ ረዳኢና እዩ። የሱስ ክርስቶስ ጎይታ እዩ። ኣሜን። ሃሌሉያ። ስለዚ እንታይ ኢና ንመሃር ካብ ኣቦታት እንተልኩምኒ፣ ንእግዚኣብሔር ወይ ብእግዚኣብሔር ንኸይሕጎሱ ወላ ሓንቲ ምኽንያት ኣይነበሮምን። እሰሮም የምልኽዎ፣ ዳጉኖም የምልኽዎ፣ ኣብ ዘይትቕለዎም የምልኽዎ፣ ይሸገሩ የምልኽዎ፣ ኣብ በረኻ ይሰደዱ የምልኽዎ፣ ዓለም ንዖም ዘይትበቅዕ ኮይና ከልበትበት እንተበሉ የምልኽዎ። ኣምላኽ ዝተመስገነ ይኹን። ናይ ላዕሊ ማዕጾም ኣይተዓጽወን። ዓለም ማዕጾ ተዓጸውትሎም፣ ነገራት እንተኸፍኦም ደከውን እንተኾነ፣ ላዕሊ ግን ማዕጾም እንታይ ገበሩን? ኣይዓጸውን። ምስ እግዚኣብሔር ነገሮም ኣየቋረጸን። ሓወይ፣ ዝረኸበ እንተረኸበካ ናይ ላዕሊ ማዕጾኻ ኣይዕጸውን እዩ። ዝኸፈ ሽግር እንተወረደካ፣ ብዝኸፈ መከራ እንተሓለፍካ፣ ናይ ላዕሊ ማዕጾኻ ኩሉ ሻዕ እንታይ ዝኾነ እዩ? ክፉት እዩ። እስኪ ክፉት እዩ ዘሎ ምሳኻ ዘሎ ሰብ ክፉት እዩ። ንኸይተምልኽ ወላ ሓደ ዝኽልክል የለን። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ስለዚ ናይ ሎማዓንቲ መልእኽትና እንታይ እዩ? ብእግዚኣብሔር እንታይ ግበር? ካሊእ ምኽንያት ኣይድለ። በይና እዚኣ ክልቲኣ። እታ ብእግዚኣብሔር ተሓጎስ ትብልሲ እሞ ዘይብላ ማለት እዩ። እሞ እንዳረኣኹሞ እቲ ዓዲ ደይብሉ፣ ናብራ ደይብሉ፣ ኣብ ውሽጢ ቤትና ዘሎ ሽግር ከተምልኽ ደይብሉ ማለት እዩ። ኣብ ስራሕና ዘሎ ኣይፈልጦን ደይብሉ፣ ሲስተም እንዳረኣኻዮ፣ ወይዘር እንዳረኣኻዮ እዚ ደይብሉ፣ መርትዖ ከይሓዝካ ማለት እዩ። ንኸየምልኽሲ ዝመርትዖ ዝለኒ ደይብሉ ማለት እዩ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። ስለዚ ጎይታ ዘድሓነና፣ ጎይታ ዘድሓነና ንልብና እዩ መሊሱልና። ልበይ መሊሱሉ እስኪ በሉኒ። ልብና እዩ መሊሱልና። ኣበይ ከይዱ ነይሩ ልብና? እንድዒ ንፈልጦን ኣይንፈልጦን ልብና ኣበይ ከም ዝኸደ፣ ግን ልብና ከም ዝመለሰልና ንፈልጥ። ልብና ጠፊእና ነይሩ፣ ልብና እዩ መሊሱልና። ወንጌል ሉቃስ ምዕራፍ 8 እሱ ኣንቢብና ክንውድእ ኢና፣ ክንጽሊ ኢና። የሱስ ክርስቶስ ጎይታ እዩ። ወንጌል ሉቃስ ምዕራፍ 8። ኣምላኽና ህያው እዩ። ኣምላኽና ዓቢ እዩ። ዘለኣለማዊ እዩ። ኣብ ማእኸልና ኣሎ። ክልተ ወይ ሰለስተ ብስመይ ኣብ ተኣከብኩምሉ። እቲ ሓሳብ ንፈልጦ እንዲና ብዛዕባ ሌጌዎን እዩ። ኣብ ማዕዶ ገሊላ ናብ ዘላ ምድሪ ገርጌሶን ተሳገሩ ይብል። ናብ ምድሪ ምስ ወፀ ኣጋንንት ዝሓደሮ ሰብኣይ ካብ ከተማ ተጓነፎ። ንሱ ኸዓ ነዊሕ ዘመን ክዳን ኣይተኸድነን፣ ኣብ መቓብር እምበር ኣብ ቤት ዘይቅመጥ እዩ ዝነበረ። ንየሱስ ምስ ረኣዮ ጨዲሩ ኣብ ቅድሚኡ ወደቐ። ብዓብዪ ድምፂ እውን፣ "የሱስ ወዲ ልዑል ኣምላኽ፣ ምሳኻኸ እንታይ ኣሎኒ፣ ከይትሳቕየኒ እልምነካ ኣለኹ" በሎ። ነቲ ርኹስ መንፈስ ካብቲ ሰብኣይ ክወጽእ ኣዘዞ። ብዙሕ ዘመናት ሓዲርዎ ነበረ እሞ፣ ብሰንሰለትን ብመቑሕን ተኣሲሩ ይሕሎ ነበረ። ማእሰሪኡ ይሰብር፣ እቲ ጋኔን ድማ ናብ በረኻ ሃለው የብሎ ነበረ። የሱስ ከኣ፣ "ስምካ መን እዩ?" ኢሉ ሓተቶ። ንሱ ኸኣ፣ ብዙሓት ኣጋንንቲ ሓዲሮምዎ ስለ ዝነበሩ፣ "ሌጌዎን" በለ። ናብ መዓሙቕ ክኸዱ ከይእዞም ድማ ለመንዎ። ኣብኡ ብርቱዕ መጓሰ ሓሰማታት ኣብ ከረን ይበልዕ ነበረ። ናብኡ ንምእታው ክፈቕደሎም ከኣ ለመንዎ። ንሱ እውን ፈቐደሎም። እቶም ኣጋንንቲ ካብቲ ሰብኣይ ወጺኦም ናብተን ሓሰማታት ኣተዉ። እቲ መጓሰ ድማ ካብ ጸድፊ ናብ ባሕሪ ጸዲፉ ጠሓለ። እቶም ጓሶት ከኣ እቲ ዝኾነ ምስ ረኣዩ ሃደሙ። ኣብ ከተማን ዓድታትን ኣውረዩ። እቶም ህዝቢ ከኣ እቲ ዝኾነ ክርእዩ ወጹ። ናብ የሱስ መጹ። እቲ ኣጋንንቲ ዝወጽሉ ሰብኣይ ክዳኑ ተኸዲኑ፣ ናብ ልቡ ተመሊሱ፣ ኣብ እግሪ የሱስ ተቐሚጡ ረኸብዎ እሞ ፈርሁ። እቶም ዝረኣይዎ ድማ እቲ ጋኔን ዝነበሮ ከመይ ኢሉ ከም ዝሓወየ ነገርዎም። እቶም ኣብ ከባቢ ገርጌሶን ዝነበሩ ደቂ ሃገር ብዙሕ ፍርሃት ስለ ዝፈርሁ፣ ካባታቶም ክኸይድ ለመንዎ። ኣብ ጃልባ ኣትዩ ኸኣ ተመልሰ። እቲ ኣጋንንት ዝወጽሉ ሰብኣይ ድማ ምስኡ ክኸይድ ለመኖ። የሱስ ግና፣ "ናብ ቤትካ ተመለስ፣ ኣምላኽ ከመይ ዝበለ ዓቢ ግብሪ ከም ዝገበረልካ ንገር" ኢሉ ሰደዶ። ከይዱ ድማ እቲ የሱስ ዝገበረሉ ዘበለ ኣብ ብዘላታ ከተማ ነገረ ይብል። እታ ቀንዲ ዘለኹ ሓሳብ እንታይ እያ? ናብ ልቡ ተመልሰ። ናብ መን ተመለሰ? ካብ ልቡ ወጻኢ ነይሩ ማለት እዩ። ስለዚ እግዚኣብሔር ናብ ልብና ዝመለሰና፣ ልብና እንታይ ክንገብሮ እዩ? ብልብና ንመን ከነምልኽ እዩ? ልብና ንመን ክኣምን እዩ? ልብና ብመን ክሕጎስ እዩ? እግዚኣብሔር ኣሕዋተይ ምርኮ ገይሩ ዝሃበና ልብና እዩ። ኣሜን ክሰምዕ። እግዚኣብሔር ካልእ ኣይገበረን። ናይ ምድሓን ምስጢር፣ ናይ መስቀል ምስጢር ንሰብ ልቡ እዩ መሊስሉ። ናብ ቁኑዕ ዝኾነ ሕልና እዩ መሊስዎ ንሰብ። ሰብ ፈትዩ ንኣምላኹ ከምልኽ፣ ሰብ ምስ እግዚኣብሔር ኣምላኹ ክዕረቕ፣ ብእግዚኣብሔር ኣምላኹ ክነብር እግዚኣብሔር ኣምላኽ ልብና እዩ መሊሱልና። ስለዚ በዚ ልቢ እዚ እንታይ ኢና ክንገብር? በዚ ልቢ እዚስ እንታይ ኢና ክንሰርሕ ዘለና ኣብዚ ምድሪ እዚ እንከለና? ካብ ዘለና ቦታ ክንትስእ ኢና። እግዚኣብሔር ክረድኣና ክንጽሊ ኢና። ኣምላኽ ዝተመስገነ ይኹን። ኣሜን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን ኢየሱስ። ተመስገን ኣምላኸይ። እስኪ ተመስገን በልዎ ኣሕዋተይ። ኣፍኩም ከፊትኩም ተመስገን በልዎ። ካብ ሎሚ ንደሓር ሓጎሰይ ንስኻ ክትከውን በልዎ። ኣብዚ ምድሪ እዚ ከለኹ እግዚኣብሔር ኣምላኸይ ምሉእ ተስፋይ፣ ኦ ጎይታ የሱስ ክርስቶስ፣ ዝጸምአ እንተሎ ናባይ ይምጻእ ዝበልካ ጎይታ፣ ዝጸምአ እንተሎ ናባይ ይምጻእ ዝበልካ ኢየሱስ፣ ክብሪ ንበካ ኣሎና። ክንጽሊ ኢና ኣሕዋተይ። ክንጽሊ ኢና። ዝሰማዕናዮ ቃል ኣብ ህይወትና ክፍጸም፣ ንሕና ምስቲ ቃል ክንሰማማዕ፣ ምስ መንፈስ እግዚኣብሔር ክንሰማማዕ፣ ንኣምላኽ ክንኣምኖ፣ እግዚኣብሔር ጽቡቕ ነገር ክገብር፣ እግዚኣብሔር ሰናይ ነገር ክገብር፣ እግዚኣብሔር ሕጂ እውን ንልብና ዘይተማርኽ ልብና ምርኮ ገይሩ ክበና፣ ምሉእ ብምሉእ ንኣምላኽ ምንባር ክከኣለና፣ ብኣምላኽ ክንሕጎስ። ኣምላኽ ዝተመስገነ ይኹን። ብኣምላኽ ክንሕጎስ፣ ሓጎስ ልብና ባህታና እግዚኣብሔር ክኸውን። ኦ ሃሌሉያ፣ ሃሌሉያ። ጸልዩ ኣሕዋተይ፣ ጸልዩ። ሕደ ደቃይቅ ክንጽሊ ኢና። ጸልዩ። ሃሌሉያ። ጎይታ፣ ጎይታ በልዎ። ጎይታ፣ ሎማዓንቲ የመስግነካ ኣለኹ። ሓቀኛ ኣምልኾ እግዚኣብሔር ኣቦ ካብ ሕጉስ ልቢ ዝወጽእ እሞ ተሓጎሰ እንተሎ፣ ተሓጎሰ እንተሎ ዝበለ፣ ሃሌሉያ፣ ተሓጎሰ እንተሎ ይዘምር ዝበለ እግዚኣብሔር፣ ተሓጎሱ፣ ደጊመ ተሓጎሱ እብለኩም ኣለኹ። ኦ እግዚኣብሔር ቀረባ እዩ። ሃሌሉያ። ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ። ሃሌሉያ። እግዚኣብሔር ኣምላኽና ክብሪ ንበካ ኣሎና፣ ምስጋና ንበካ ኣሎና። እቲ ዘሐጉስ መንፈስካ እግዚኣብሔር ንዕድሞ ኣሎና ኣብዚ ጉባኤ እዚ። ዓድሞ፣ ናብ ልብኹም ዓድሞ ኣሕዋተየ። እዚ ናይ ሓጎስ መንፈስ፣ እዚ ንልቢ ዘሐጉስ መንፈስ ናይ እግዚኣብሔር፣ ንላዕሊ ሓፍ ዘብል መንፈስ፣ ምስ ኣምላኽ ዘራኽብ መንፈስ። ሃሌሉያ። ሓይሊ መንፈስ ቅዱስ። ኦ ኢየሱስ፣ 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 ኢየሱስ። ጎይታ ኣብ ማእከልና ክትገብር እጽሊ ኣለኹ። ኣብ ማእከልና ክትገብር ጎይታ፣ ኣብ ማእከልና ንስኻ በይንኻ ክትረአ፣ ኣወዳትን ኣዋልድን ደቅኻ ክትከብር። ጎይታ መንፈስ ቅዱስ፣ ኣብቲ ዳሕራይ ዘመን መንፈሰይ ከፍስስ እየ ዝበልካ እግዚኣብሔር፣ መንፈሰይ ኣብ ኣወዳትን ኣዋልድን ከፍስስ እየ ዝበልካ እግዚኣብሔር፣ እንሆ እግዚኣብሔር መንፈስ ቅዱስ ሎማዓንቲ ምሕዳስ ክትገብር ኣብ ልብና እጽሊ ኣለኹ። ምሕዳስ ይምጻእ እግዚኣብሔር። ሓድሽ ነገር ይኹን እግዚኣብሔር። ሰናይ ነገር ይኹን እግዚኣብሔር። ንዓኻ መስዋእቲ ምስጋና ንስውኣሉ። እግዚኣብሔር ኣምላኸይ ሓይሊ እንደሊ ኣሎና። ሓይሊ እንደሊ ኣሎና እግዚኣብሔር። ጸጋኻ ክበዝሓልና እንደሊ ኣሎና እግዚኣብሔር። ጸልዩ። ሃሌሉያ። ኣነ ኣብ ጸሎት ክመርሓኩም ቦታ ዘለኹ። ሃሌሉያ። ጸልዩ፣ ጸልዩ። ሃሌሉያ። ካሊእ ሓጎስ እዩ ዝበልናዮ ኩሉ እንደንክሎ ሎማዓንቲ። ሰደቓ ሸረፍቲ ዝደንከለ ጎይታ። ኦ ሃሌሉያ። የሱስ ክርስቶስ ንሱ እዩ። ሃሌሉያ። ኣብ ቤት መቕደስ ካሊእ ዘይፈቅድ ጎይታ፣ ኣብ ልብና ካሊእ ዘይደሊ ጎይታ፣ ኣብ ልብና ካሊእ ዘይጽበ ጎይታ እዩ ኣሕዋተየ። ጎይታ ንጽሊ ኣሎና። ሎማዓንቲ ግን እግዚኣብሔር ኣምላኸይ ሓይልኻ ይውረድ ንብል ኣሎና እግዚኣብሔር። መንፈስ ቅዱስ ዝኾነ ሓይሊ ይውረድ። ሃሌሉያ። መንፈስ ቅዱስ ዝኾነ እግዚኣብሔር ኣቦ ጸዓት ይውረድ። ሃሌሉያ። ልብኹም ክፈቱለይ ሓንሳእ። ኣነ ምስ ልብኹም ክሰማማዕ ደልየ ኣለኹ ሎማዓንቲ ኣብ ቅድሚ እግዚኣብሔር። ንእግዚኣብሔር ዘእመና ፍረ ከናፍር ምእንቲ ሒዝና ክንወጽእ ካብዚ ቦታ እዚ። ሓጎስና ኣምላኽ ጥራይ ክኸውን ኣሕዋተየ። ነዚ ሃቅኑ። ሃሌሉያ። ነዚ ድለዩ እግዚኣብሔር። ነዚ ነገር እዚ ኖ ተመነዩ ብቅድሚ እግዚኣብሔር። ነዚ ነገር እዚ ድለዩ ብቅድሚ እግዚኣብሔር። ሃሌሉያ። ሓጎሰይ ንስኻ ኢኻ ንበሎ ንእግዚኣብሔር። ሓጎሰይ ንስኻ ኢኻ ንበሎ። ሃሌሉያ። እስኪ ንተኣመን፣ እስኪ ንተኣመን ኣብ ቅድሚ እግዚኣብሔር። ሓጎስ ልበይ ንስኻ ኢኻ እግዚኣብሔር ንበሎ። ኣነ ብኣኻ እየ ዝሕጎስ፣ ኣነ ብኣኻ እዩ ባህ ዝብለኒ ንበሎ ንእግዚኣብሔር። ኣነ ብኣኻ እየ ዝጸናናዕ ንበሎ ንእግዚኣብሔር። ኣነ ብኣኻ እዩ ባህ ዝብለኒ ንበሎ ንእግዚኣብሔር። እስኪ ጸሊ ኣሕዋተይ፣ ኩላትና ንጸሊ፣ ሓንሳእ ድምጽና ኣውጺእና ንጸሊ ብቅድሚ እግዚኣብሔር። ሓጎስ ልበይ ንስኻ ኢኻ ንበሎ ንኣምላኽና። ሃሌሉያ። ባህ ዝብለንስ ብኣኻ እዩ። ደስ ዝብለንስ ብኣኻ እዩ እግዚኣብሔር። ኦ ሃሌሉያ፣ ሃሌሉያ፣ ሃሌሉያ። የሱስ ብኣኻ ንሕጎስ እግዚኣብሔር ኣምላኸየ። ሃሌሉያ። ብኣኻ ባህ ይብለና መንፈስ ቅዱስ። ብኣኻ ባህ ይብለና መንፈስ ቅዱስ። ጸልዩ ኣሕዋተየ፣ ጸልዩ። ሃሌሉያ። ማእሰርቲ ዘበለ ኩሉ ክወድቕ እጽሊ ኣለኹ ብሽም የሱስ። መቓውሕ ዘበለ ኩሉ ይሰበር in the name of Jesus። ማእሰርቲ ዘበለ ኩሉ ይውደቕ ብሽም የሱስ ክርስቶስ። ተሰብረ ይኹን ብሽም የሱስ። ካብ ኣምላኽ ዘይኮነ ሎማዓንቲ ገፈፍክዎ in the name of Jesus። ይውደቕ ንብል ኣሎና እግዚኣብሔር። ይዋረድ ሎማዓንቲ ካብ ህይወትና። ከይነምልኽ ዝዓገተ ዘበለ፣ ልብና ከይንህብ ንልብና ዘኽብድ። ሃሌሉያ። ሎማዓንቲ ይቀንጠጥ ብሽም የሱስ። ይቀንጠጥ በሉ ኣሕዋተይ ሓቢርኩም። ይውደቕ በሉ ብሽም የሱስ ክርስቶስ። ካብ ኣምላኽ ዘይኮነ ሎማዓንቲ ይውደቕ ካብ ህይወትና። ንኣምላኽ ንምስጋና ዘይከውን፣ ንኣምላኽ ዘይጠቅም ዘበለ ይደንከል ሎማዓንቲ። ውደቕ በልዎ። ሃሌሉያ። ውደቕ ካብ ህይወተይ በልዎ። ሃሌሉያ። ውደቕ። ሃሌሉያ። መለክዒ ማሕበር ክርስቶስ ብውግእ እዩ። ሃሌሉያ። ኣብ ቅድሚ ኣምላኽ ዘለዋ ትብዓት እዩ። ኣብ ቅድሚ እግዚኣብሔር ዘለዋ ሰልፊ እዩ። ሃሌሉያ። እስኪ ከም ሓያል ጅግና ኮንኩም ተዋግኡ ብቅድሚ እግዚኣብሔር። ርሓቕ ካብ ህይወተይ በልዎ። ሃሌሉያ። ርሓቕ ካብ ህይወተይ። መልክዕ ኣምልኾ ዝገብር ኣብ ህይወተይ ርሓቕ በልዎ። ሃሌሉያ። ነቲ ሓይሊ ዝኽሕድ፣ ሃሌሉያ፣ ንጎይታ ዝኽሕድ፣ ሃሌሉያ። ጎይታ ነመስግነካ ኣሎና። ሎማዓንቲ ጎይታይን ኣምላኸይን ንእመነካ ኣሎና። ሓራ ተውጻና ደሊ ኣለኹ እግዚኣብሔር። ሓራ ኣውጻና ጎይታ። ንዓኻ ዝነብሩ ሰባት ግበረና። ንዓኻ ጥራይ ዝነብሩ ሰባት ግበረና። ሓጎስና፣ ሓጎስ ልብና ንስኻ በይንኻ ኩን ኢየሱስ። ንስኻ ኩን። ሃሌሉያ። እስኪ ዘእመና ከናፍር ኣሕዋተየ። ንስኻ በይንኻ ሓጎሰይ ኩን በልዎ ንኣምላኽ። ድምፅኹም ስማዕ ኢለን፣ ንስኻ በይንኻ ሓጎሰይ ኩን እግዚኣብሔር። ንስኻ ፍስሃ ልበይ ኩን እግዚኣብሔር። ንስኻ ደስታ ልበይ ኩን እግዚኣብሔር። ሃሌሉያ፣ ሃሌሉያ። ኣእዳውና ነልዕል ሓንሳእ። ኣእዳውና ነልዕል ኣብ ቅድሚ እግዚኣብሔር። ኣምላኽና ዓብዪ ኣሕዋተ። ኣሜን። ኣምላኽና ኣዝዩ ኣዝዩ ዓብዪ እዩ። እስከ ዓብዪ ኢኻ ክንብሎ ኢና። ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ ኣምላኸይ። ኣታ ኩሉ ትኽእል ዓብዪ ኢኻ። ኣታ ኩሉ ትኽእል ሰናይ ኢኻ። ኩሉ ትኽእል ስልጡን ኢኻ እግዚኣብሔር። ሃሌሉያ፣ ሃሌሉያ። ደስ ዝብለኒ እግዚኣብሔር ምሳይ ምህላው፣ ባህ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ደስ ዝብለኒ እግዚኣብሔር ምሳይ ምህላው፣ ባህ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ደስ ዝብለኒ እግዚኣብሔር ምሳይ ምህላው፣ ባህ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ደስ ዝብለኒ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። እግዚኣብሔር የቋጽሩ መን ሓፊሩ መን ተደርብዩ፣ እግዚኣብሔር ዝኣመኖ መን ሓፊሩ መን ተደርብዩ። ደስ ዝብለኒ እግዚኣብሔር ምሳይ ምህላው፣ ባህ ዝብለኒ እግዚኣብሔር ምሳይ ምህላው፣ ምህላው ጥራይ ንሱ ይኣኽለኒ፣ ምህላው ጥራይ ንሱ ይኣኽለኒ። ኣብ ጸልማት፣ ኣብ ጸልማት፣ መጸግዒ መኸወሊ እግዚኣብሔር ዘማኽሩ መን ሓፊሩ መን ተደርብዩ። ደስ ዝማት ኣብ ራባሻካ ያላባዶ ሳዲያባዶ ላባዶስ ጀካላባ ያላባዶ ላማንዶ ራባድ ያላቦ ሳርቦስ። ልብኹም እንዳኸፈትኩም ኣሕዋቴ፣ ልብኹም እንዳኸፈትኩም ኣብ ቅድሚ እግዚኣብሔር ብህላውነቱ እግዚኣብሔር ክራኸበና፣ እግዚኣብሔር ኣብ ክትንክፈና፣ እግዚኣብሔር ክሕዘና፣ እግዚኣብሔር ክድህስሰና ኣሕዋተይ። ሃሌሉያ፣ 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 ሃሌሉያ። ይኣኽለኒ ምህላውካ ቤዛ ቤት ይኣኽለኒ ምህላውካ ይኣኽለኒ። እስከ እንደገና ምህላውካ፣ ምህላውካ ቤዛ ቤት ይኣኽለኒ ምህላውካ ይኣኽለኒ ምህላውካ ይኣኽለኒ ምህላውካ ይኣኽለኒ ምህላውካ ይኣኽለኒ ምህላውካ ይኣኽለኒ ምህላውካ ኢየሱስ ይኣኽለኒ ምህላውካ ይኣኽለኒ። ኣምላኽ ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። እስኪ በዚ ኣጋጣሚ እዚ ንመጀመርታ ግዜ ሎማዓንቲ ዝመጻእኹም፣ ንመጀመርታ ግዜ ኣብዚ ቦታ እዚ ዝኣተኹም፣ ነዚ ጎይታ እዚ፣ ነዚ መድሓኒ እዚ፣ ነዚ ልብኻ ትቦ ኣምላኽ ኣይፈለጥክዎን ትብሉ እንተ ኣለኹም፣ ሎማዓንቲ መንፈስ ቅዱስ ጽዋዕኩም ኣሎ። ጽዋዕ ኣሎ ሎማዓንቲ ኣምላኽና። መዓልቲ ምድሓን ሎማዓንቲ እያ። ሓራ ትወጻሉ መዓልቲ ሎማዓንቲ እዩ ሓወይ ሓፍተይ። ሸለል ኣይትበሎ ነዚ ጎይታ እዚ። ኣክንዳኻ መስቀል ዝወዓለ የሱስ፣ ንሱ እቲ ጎይታ እዩ። ንሱ እቲ ኣምላኽ እዩ። ሃሌሉያ። እስኪ መጀመርታ ግዜ ዝመጻኹም እንተለኹም፣ መጀመርታ ግዜ ዝመጻኹም እንተለኹም፣ ነዚ ጎይታ ዝቕበሎ እየ ትብሉ ሰባት እንተ ኣለኹም ምልክት ግበሩለይ። ሃሌሉያ። ኩላትና ደቂ ገዛ ኢና። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። ኣሜን። ንመጨረሽታ ነቲ ምሳኻ ዘሎ፣ ነቲ ምሳኺ ዘሎ ብእግዚኣብሔር ተሓጎስ በሎ። ዓስቢ ኣለዎ፣ ብእግዚኣብሔር ተሓጎስ በሎ። ጎይታ ባርኽኩም። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሕጂ ነምልኽ ኣይብለኩምኒ። ከነምልኽ ከም ዘለና ተማሂርና ስለ ዝኾና ክብሪ ንኣምላኽ ይኹን። ሓንቲ ነገር ግን ደስ ዝብለኒ እታ ጥቕሲ፣ ኩላትና ንፈልጣ ኣላ። ጳውሎስ ሓደ ነገር ኢልዎም፣ ብጎይታ እንተዘይተሓጎስኩም ከ? ደጊመ እንታይ ግበሩ? ክብሪ ንኣምላኽ ይኹን። ደጊሙ ዝበላ ነገር ሃዋርያ ጳውሎስ እውን ነዚኣ እያ፣ ብጎይታ ተሓጎሱ። ደጊመ ተሓጎሱ ይብለኩም ኣለኹ። ክብሪ ንኣምላኽ ይኹን። ሓጎስና ብጎይታ ስለ ዝኾነ ነዚ ኣምላኽ እዚ ከነምልኾ ኢና። ሃሌሉያ። ብዘይካኻ ካልእ ኣምላኽ የብለይን እንዳበልና ክንዝምር ኢና። ሃሌሉያ። ሃሌሉያ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ዘይካኻ፣ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ፣ ከለካ ኣምላኽ። ዘይካኻ፣ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድን። ንስኻ ኢኻ ንዓይ መድሕን፣ ዝውከለካ ኣምላኽ። ዘይካኻ፣ ዘይካኻ ካልእ ኣይፈልጥ፣ ኣምላኸይ ኢለ ድማ ሰግድ። ንስኻ ኢኻ፣ ንስኻ ኢኻ ንዓይ መድሕን፣ ዝውከለካ፣ ለካ ኣምላኸይ፣ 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 በዓል ዓቢ ሳህሊ ኣምላኸይ፣ ኣምላኸይ፣ በዓል ዓቢ ሳህሊ፣ ንሁራ ደንጓይ ንከይተጣዓሲ፣ ከማኻ ዝበለ ንዓኻ ዝመስል፣ ከማኻ ዘፍቅር፣ ኣበሳ ዝሓድግ ጎይታዬ፣ ጎይታዬ፣ ፍጹም ኣይርከብ። ጎይታዬ፣ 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 ፍጹም ኣይርከብ። ጎይታዬ፣ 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 ፍጹም ኣይርከብ። ዘይካኻ፣ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድ። ንስኻ ኢኻ፣ ንስኻ ኢኻ ንዓይ መድሕን፣ ዝውከለካ፣ ዝውከለካ ኣምላኽ። ዘይካኻ፣ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድ። ንስኻ ኢኻ ንዓይ መድሕን፣ ዝውከለካ፣ ለካ ኣምላኽ። ዘይካኻ፣ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኽ። ዘይካኻ ኣምላኸይ ኢለ ድማ ሰግድ። ንስኻ ኢኻ ንዓይ መድሕን፣ ዝውከለካ፣ ከለካ ኣምላኽ። ዘይካኻ፣ ዘይካኻ ካልእ ኣይፈልጥ፣ ኣምላኸይ ኢለ ድማ ይሰግድ። ንስኻ ኢኻ ንዓይ መድሕነይ፣ ቃል ኣምልኾ ንስኻ ኢኻ ንበሎ። ዘይካኻ፣ ዘይካኻ ካልእ ኣይፈልጥ፣ ኣምላኸይ ኢለ ድማ ዝውከለካ ኣምላኽ ዘይከኻ ዘይካኻ ካልእ ኣይፈልጥን። ኣምላኸይ ድማ ዘግድ ንስኻ ኢኻ ንዓይ መድሕነይ ዝውከለካ ዝውከለካ ኣምላኸይ። ኣምላኸይ፣ ኣምላኸይ፣ ኣምላኸይ። በዓል ዓቢ ሳህሊ ንኹራ፣ ንኹራ ደንጓይ ንእከይ፣ እከይ ተጣዓሲ ኣምላኸይ፣ ኣምላኸይ፣ ኣምላኸይ። በዓል ዓቢ ሳህሊ ንኹራ፣ ንኹራ ደንጓይ ንእከይ፣ እከይ ተጣዓሲ ከማኻ፣ ከማኻ ዝበለ ንዓኻ ዝመስል ከማኻ ዘፍቅር ኣብ እሳት ዝሓድር ጎይታዬ፣ ጎይታዬ፣ ፍጹም ኣይርከብ ጎይታዬ፣ ጎይታዬ፣ ፍጹም ኣይርከብ ጎይታዬ፣ ጎይታዬ፣ ፍጹም ኣይርከብ ጎይታዬ፣ ጎይታዬ፣ ፍጹም ኣይርከብ ጎይታዬ። ሃሌሉያ የሱስ። ፍጹም ኣይርከብ። ጎይታ ይባርክ። ክብሪ ንኣምላኽ ይኹን። ኣምላኽ ኣብ ቤቱ ክሕጉሰና ስለ ዝፈተወ እግዚኣብሔር ይመስገን። እግዚኣብሔር ብኹሉ ከንቅሐና ፍቓዱ ስለ ዝኾነ ክብሪ ንእግዚኣብሔር ይኹን። መንጊ ሓውና እውን እግዚኣብሔር ይባርኽካ። እግዚኣብሔር ሃቐናኻ ይፈጽም፣ መንገድኻ ድማ የስልጠልካ። ንበረኸት ኩን፣ በረኸትና ኢኻ። ብሩኽ፣ እግዚኣብሔር ይባርኽካ። መዘምራን እውን እግዚኣብሔር ይባርኽኩም። ክብሪ ንኣምላኽ ይኹን። እግዚኣብሔር መንገድኹም የቕንዕ። እግዚኣብሔር ኩሉ ተግባር ኣእዳውኩም የስልጥ። ንበረኸት ኮይኖምና እሞ እግዚኣብሔር ኣብዚሑ ይባርኩም። ክብሪ ንኣምላኽ ይኹን። ንዓና እውን እግዚኣብሔር ይባርኸና። ክብሪ ንኣምላኽ ይኹን። እግዚኣብሔር ይባረኽ። ክብሪ ንኣምላኽ ይኹን። እስኪ ሓደሽቲ ሎሚ ዝመጻኹም ኣጋይሽ እንድሕር ኣለኹም ሰላምኩም ክንቅበል። ኣጋይሽ እንድሕር ኣለኹምና። ሕራይ ሓወይ በዚ ርኢ ኣለኹ። እግዚኣብሔር ይመስገን። ጽናሕ ክበካ እዩ ማይክ እሞ ሽምካን ካበይ ከም ዝመጻኻን። እሺ፣ ካብ ዘለኻዮ ተሲእኻ እንታይ ክርእዩኻ? እግዚኣብሔር ይመስገን። መድሃኔ ወልዱ ካብ ቶሮንቶ ማለት። እሺ መድሃኔ፣ እንኳዕ ብሰላም መጻኻ። እግዚኣብሔር ይመስገን። ዮሃንስ ወልዱ ካብ ቺካጎ። ዮሃንስ ካብ? ዮሃንስ ወልዱ ካብ ቺካጎ። ካብ ቺካጎ። ዮሃንስ፣ እንኳዕ ብሰላም መጻኻ። እግዚኣብሔር ይመስገን። ካልእ ዝመጸ ጋሻ በዚ ርኢ ኣለኹ። መርሃዊ በዚ ርኢ ኣለኹ ብድሕሪኻ። እግዚኣብሔር ይመስገን። ኢየሩሳሌም ካሕሳይ ካብ ኣዲስ ኣበባ። ካብ ኣዲስ ኣበባ፣ እንኳዕ ብሰላም መጻኺ ብረኽቲ። ዮርዳኖስ በላይ ካብ ዮርዳኖስ ካብ ቶሮንቶ፣ እንኳዕ ብሰላም መጻኺ። ክብሪ ንኣምላኽ ይኹን። ጊደዎን መንግስተኣብ ካብ ካብ ቶሮንቶ። ኣምላኽ ይመስገን። እንኳዕ ብሰላም መጻኻ። ስለዚ እዞም ኣጋይሽና ድሓር ሻሂ ክንሰቲ ከለና መታን ክንረኽበኩም ኣይትኺዱ ኢኹም። ሰላም ክንበሃል ናይ ሕብረት ግዜ ኣሎና። እንኳዕ ብሰላም ናብ ቤት ኣምላኽ መጻኹም። We are so happy። ክብሪ ንኣምላኽ ይኹን። እግዚኣብሔር ይባረኽ። እሺ፣ ሰሜን ኣጋይሽና ኣምላኽ ይመስገን። ናብ መተንባህታ መንእሰያት ናይ ጸሎት ሓዳሪ ዝመጽእ ዓርቢ 10:30 ናይ ምሸት ዝጅምር ኣሎ። ስለዚ መንእሰያት ይሕብር ኣለዉ። እግዚኣብሔር ይመስገን። ኩላትኩም መንእሰያት ኣብቲ ሰዓት ክትርከቡ መራሕቲ ናይ መንእሰያት ይሕብር ኣለዉ። ድሕሪ ፕሮግራም ኣቦታት ዘበልኩም ንድሕሪት ክትተርፉ፣ ዝውሰኽ ሰብ ስለ ዘለዎም፣ ድሕሪ ፕሮግራም ኣይትኺዱ ይብሉ ኣለዉ ናይ ኣቦታት መራሕቲ። ቢንያም ሓውና ይዘክር ኣሎ። እግዚኣብሔር ይባርካ ቢኒ። መራሕቲ ደቂ ኣንስትዮ፣ ዝሓለፈ ምርጫ ተኻይዱ ነይሩ። ዝትክአን ኣሕዋት ድማ መሪፀን ስለ ዘለዋ፣ ኣብ ቅድሚ ኣምላኽ ድማ ጉባኤ ኩላትና ኮይንና ክንጽልየለን ስለ ዝኾንና፣ ድሓር ንፓስተር ዕድል ክህቦ እየ። ካልእ ሓውና ሓበንን ኣድያምን ብውላድ ተባሪኾም ኣለዉ። ክብሪ ንኣምላኽ ይኹን። እናደወልና፣ ንኣምላኽ እናመስገና። ካልእ መምሃራን ትምህርቲ ሰንበት ተወሰኽቲ መምሃራን የድልዩና ኣለዉ ስለ ዝበሉ፣ በዚ ነገር ኣብ ልብኹም ክብደት ዘለኩም፣ ጸጋ ዘለኩም ኣሕዋት የማናይ ኢድኩም ክትህብዎም፣ ትምህርቲ ሰንበት የዘኻኽሩ ኣለዉ። ኩሉ ሳዕ እዮም ንገሩልና ዝብሉ። ስለዚ ዝሓለፈ ኣጋይሽ ብዙሓት ተቐቢልና ነርና፣ ኣብ ማእከልና እውን ኣለኹም። ኣብ ህፃናት መቸም ጸጋ ጥበብ የድልየ እዩ፣ ህፃናት ክትምህር ማለት እዩ። ስለዚ በዚ፣ ኣምላኽ ዝሃበኩም ጸጋ ኣብ ልብኹም ድማ ክብደት ዘለኩም ኣሕዋት ቀልጢፍኩም ክትረኽብዎም እሞ ነቲ ዝግበር ኣገልግሎት ኩሉ ብስሩዕ መታን ክገብርዎ ተወሳኺ ሓገዝ ይሓቱ ስለ ዘለዉ፣ ስለዚ ወይ ንዓና ርኸቡና ወይ ከዓ ነቶም ትምህርቲ ሰንበት ሓለፍቶት ወሊድ ኣሎ፣ ኣኽሊሉ ኣሎ፣ ሰዓረ እውን ኣሎ፣ ረኸብዎም እሞ ቀልጢፎም እቲ ኣገልግሎቶም መታን ስሙር ክኾነሎም። ስለዚ እግዚኣብሔር ይባረኽ። ንፓስተር ክዕድሞ እሞ ናብቲ ናይ ጸሎት ግዜ ክንሓልፍ። ኣምላኽ ምስ ኩልና ይኹን። ከመይ ጸኒሕኩም? ኣምላኽ ዝተመስገነ ይኹን። ምናልባት እዛ ናይ ኣቦታት መን ይቦ ዝብል ሓደ ሓደ ግዜ ሽግር ኣሎ እንድዩ። እቲ ቦስ እቲ ሓላፍነት እዩ፣ እቲ ቀንዲ ማለት እዩ። እቲ ኣቦ ሓዳር ዘለዎ ጥራይ ዘይኮነሲ፣ ብሓላፍነት ክመርሕ፣ ብሓላፍነት ከዓ፣ ንኻልኦት ከገልግል ዝኽእል፣ ኮታስ ካብቲ ናይ ንእስነት ዕድመ ሕልፍ ዝበለ ይመርዖ ኣይመርዖ። ስለዚ ንድሕሪት ክትተርፉ ብትሕትና ንሓትት። ኣብ መወዳእታ ኣሕዋትና እተን ዘገልገልክን እሞ ይኣኽለና ክንወርድ ከነዕርፍ ዝበልክን ናብዚ ክትመጻ ኢኽን፣ ተን ተመረጽክን ከኣ ናብዚ ክትመጻ ኢኽን። እግዚኣብሔር ኣሕሊፍና ከነማዕቁበክን ኢና። ኤደን ርግኣት፣ ሰናይት ሲስተር ኣበይ ኣለኺ? እሺ። ሽማግለታት ናብዚ ክመጹ፣ ክዕድም እየ። ኣምላኽ ዝተመስገነ ይኹን። ብዓብዩ ንሕና ከም ማሕበር እኳ ነተን ዝደኸማ፣ ነተን ዘገልገላ ነዊሕ ዓመታት ካብ ተኣማንነት ዝዓየያ ኣፍልጦ እንተሃብና፣ እቲ ልቢ ዝምርምር፣ እቲ ጉየአን ዝመዝን እግዚኣብሔር ከኣ ሓለፋ ክገብር፣ ተሚኑ ከኣ ዓስቢ ክህበን ይከኣሎ እዩ። እግዚኣብሔር ይመስገን። ስለዚ፣ ነዊሕ ዓመታት ዘገልገላ ኣለዋ ኤደንን፣ ርግኣትን። ስለዚ ንዐአን ትምልከት ሓንቲ ቃል ከንብብ እሞ ዋላ ነተን ዝመጻ እውን ትኸውን እያ። ኣብ ዕብራውያን 6 ከምዚ ይብል፣ "ኣቱም ፍቑራተይ፣ ኣምላኽ ነቲ ነቶም ቅዱሳን ዘገልገልኩሞን ተገልግልዎ ዘለኹምን ግብርኹም፣ ንስሙ እውን ዝገበርኩሞ ፍቕርኹም ዝርስዕ ገፋዒ ኣይኮነን እሞ፣ ብኣኻትኩምሲ ከምዚ እኳ እንተተዛረብና፣ ዝሓይሽን ንምድሓን ብዝኸውንን ንእመን ኣሎና።" ኣምላኽ ዝተመስገነ ይኹን። እግዚኣብሔር ይርኢ እዩ፣ እግዚኣብሔር ከኣ ተሚኑ ዓስቢ ይህብ እዩ። ክብሪ ንስሙ ይኹን። ስለዚ ኣሕዋትና ክንብርከኻ የነ፣ ንኽብሪ እግዚኣብሔር፣ ሃሌሉያ፣ ንእግዚኣብሔር ከኣ ከነማዕቁበን ኢና። ሃሌሉያ። እስኪ ንጉባኤ ኸኣ ሓትት። እስኪ ንእግዚኣብሔር ኣሕሊፍና ንሃበን ነተን ዝኣትዋ፣ ነተን ክሳብ ሕጂ ብተኣማንነት ኣገልጊለን ነዘን ኣሓት እዚአን ነዘን ሓደስቲ ዘረከባ ኸዓ እግዚኣብሔር ዓስበን ክዕዘዝ፣ ብኹሉ ኸዓ እግዚኣብሔር ክድግፈን፣ ሕጂ እውን እቲ ናይ ምግልጋል ባህገን እናወሰኸ ክኸይድ፣ ስለ ዘዕረፋ ክዓርፋ ኣይኮነን። ክሳብ ካብዛ ምድሪ እዚኣ ዝሰናበታ ኣምላኽ ብዝኸፈተለን ደገ ኩሉ ከገልግላ ክጽዕታ። ሃሌሉያ። ኣቦናን ኣምላኽናን ቅዱስ እግዚኣብሔር ብጎይታ ብኢየሱስ ስም ነመስግነካ ኣለና። ከምዚ ዝበላ ኣሓት ንስኻ ስለ ዝሃብካና፣ ከምዚ ዝበላ ኣዴታት ስለ ዝሃብካና፣ ቅዱስ እግዚኣብሔር፣ እቲ ዝዓዪ፣ እቲ ዝጎዪ፣ እቲ ዘገልግል፣ እቲ ዝለኣኽ፣ ንስኻ ጸጋ ስለ ዝሃብካዮ፣ ንስኻ ብመንፈስካ ስለ ዝደረኽካዮ እዩ እሞ እግዚኣብሔር፣ ስለቲ ኣብአን ዘሕደርካዮ ጸዓትን ቅንኣትን ነመስግነካ ኣለና። ጎይታይን ኣምላኸይን ብጎይታ ብኢየሱስ ስም ንሓትና ንኣኻ ነማዕቁበን ኣለና። እግዚኣብሔር፣ ኣብ ትሕታ ሕያወይቲ ኢድካ እግዚኣብሔር ኣምላኽ ሓልዮትን ጉስነትን እግዚኣብሔር ኣምላኽ ኣባታዊ ዝኾነ በረኸትን ኣብ ልዕሊአን ክዓዝዝ ንጽሊ ኣለና። ጎይታይን ኣምላኸይን በታ ዝሃብካየን መኽሊት ተኣሚነን ከገልግላ ጸኒሐን ኣለዋ እሞ፣ እስኻ ኸዓ ቤተን ከተገልግል፣ ንስኻ ኸዓ ዘርአን ከተገልግል፣ ንስኻ ኸዓ እግዚኣብሔር ዝተኣምነ ቤት ክትሃንጸለን ንጽሊ ኣለና። እግዚኣብሔር፣ እንሆ መመሊስካ ክትኩልዐን፣ መመሊስካ ኸዓ እግዚኣብሔር ኣምላኽ ጸጋኻ ክትዕዘለን። ሕጂ እውን እግዚኣብሔር ኣምላኽ እንሆ በቲ ዝዓይኦ ዘለዋ እግዚኣብሔር ኣምላኽ ናይ ወንጌልን ናይ ዲቁናን ክተግሃ ጸጋ ከተብዝሓለን፣ ጨኪነን በዚ ነገር እዚ ከኣ ንኣኻ ከኽብራ፣ እግዚኣብሔር ንህዝብኻ ከገልግላ ብኹሉ ንስኻ ጸዓትን ተግሃትን ክትበን ንጽሊ ኣለና። ኣብ ኩሉ ምውጻእ ምእታወን ንኣኻ ነማዕቁበን ኣለና። ጽላል ክትኮነን፣ ሓጹር ክትኮነን እግዚኣብሔር ኣምላኽ፣ ሃረርታ ልበን ከኣ ንስኻ ክትፍጽም እግዚኣብሔር ኣምላኽ፣ ብሓቂ ጉየአን ፈጺመን እግዚኣብሔር ኣምላኽ ብመዝሙር ንዓኻ ክቀባበላኻ ክሳብ እታ ዕለት እቲኣ ጉስነትካ ይፈለየን ንብል ኣለና። ነዘን ብፍታወን ከኣ እግዚኣብሔር ኣምላኽ ኣብዚ ዕዮ እዚ ክኣትዋ ፍቓደኛታት ዝኾና ሓትና ኸኣ ንኣኻ ነማዕቁበን ኣለና። ኣብ ቤትካ ቀሊል ዝበሃል ኣገልግሎት የለን እሞ እግዚኣብሔር ኣምላኽ ነዚ መሪሕነት እዚ እንሆ ክንመዘን ከለና እቲ ዘኽእል ጸጋኻ ኣብ ልዕሊአን ክዓዝዝ ንጽሊ ኣለና። እቲ ካባኻ ዝኾነ ጥበብን ምስትውዓልን ኣብአን ክዓዝዝ ንጽሊ ኣለና። ካባኻ ካብ መንፈስካ ዝኾነ ምርሒት ኣብ ልዕሊአን ክኸውን፣ ንኣኻ እናሰምዓ እግዚኣብሔር ኣምላኽ ንህዝብኻ ከገልግላ ብኹሉ ንስኻ ጸጋን ሓይልን ከተዕጥቐን ንጽሊ ኣለና። እግዚኣብሔር ኣምላኽ እንሆ ንሰብ ከተገልግል፣ ንብዙሓት ከተገልግል ከለኻ ብኹሉ እግዚኣብሔር እንሆ ከም ልብኻ ዝኾነ ጎይታ ናይ ፍቕሪ ልቢ፣ ናይ ዓቕሊ ልቢ፣ ናይ ትዕግስቲ ልቢ ከተዕጥቐንን ክትበንን ንጽሊ ኣለና። ንኹሉ ክሓቕፋ፣ ንኹሉ ክቕበላ፣ ንኹሉ ኸኣ እግዚኣብሔር በኽብሮት ትሕት ኢለን ክኣልያን ክመርሓን ካባኻ ዝኾነ ጥበብን ምስትውዓልን ኣዕዝዘለን። እንሆ እግዚኣብሔር ግዜአን ሰዊአን ኣብዚ ክመጻ ከለዋ ንስኻ ኸኣ እግዚኣብሔር ኣምላኽ ግዜአን ክትባርኽ፣ ቤተን ክትባርኽ፣ ደቀን ክትባርኽ፣ ነቲ ዝሓድግኦ ናተን ሓልዮት ዘድልዮ ኩሉ ንስኻ ጣልቃ ኣቲኻ ክትዓምም ንኣኻ ነማዕቁበን ኣለና። ብኹሉ እናሰሰና ይኺዳ፣ ብኹሉ ዶበን እናሰፍሐ ይኺድ፣ ብኹሉ ኸኣ ንስኻ ባርከን። እግዚኣብሔር ስለ ዝሰማዕካና ነመስግነካ። እሙን ኢኻ እሞ ክብሪ ንህበካ። በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ዝተመስገነ ይኹን። እሽቶ ዝተረፈት ኣላ። እተን ምስአን ክግልገላን ከገልግላን ዝጸንሓ ዓት ነዘን ኣሕዋት እዚአን ንህበን ሽልማት ኣሎ ስለ ዝበላ፣ ነዘን ኣሕዋትና ሽልማት። ለምለም ኣበይ ኣለኺ? እዋ፣ ሓራይ። ለምለም ከኣ ምስአን ኮይና ክትዓዪ ዝጸንሐት ሓብቲ እያ። ስለዚ ንምትሕሓዝ ከኣ ኣላ፣ እሳ እውን ክትቅጽል እያ። ጎይታ ባርኽኪ። እወ፣ እግዚኣብሔር ይባርክ ለምለም። የሱስ ጎይታ እዩ። ብጎይታ ሓጎሱ። ናይ ሎማዓንቲ ትምህርትና እንታይ እያ ነይራ? ብጎይታ ከይተሓጎስና ነገልግል ንኽእል ዲና? እዘን ኣሕዋት ከኣ ን10 ዓመት ከኣ ተሓጒሰን እየን ኣገልጊለን። እግዚኣብሔር ይባርከን፣ ዘመነን ኩሉ ይባረኽ። ሓንቲ ዝብላ ቃል ኣለኒ ስለ ኣሕዋተይ፣ ስለ ስምምዕና ንእግዚኣብሔር ነመስግኖ። ከምዚ ጌርና ከ ነገልግል፣ ንሕና ንቤት ንኣምላኽ ነገልግል፣ እግዚኣብሔር ከኣ ንቤትና የገልግል። ሓንትስ ንመን ከም ነገልግል ንፍለጥ ኣሕዋተይ። እዚኣ ተደኣ ፈሊጥና ንእግዚኣብሔር ኢና ነገልግል፣ ንሰብ ኣይነገልግልን ኢና። እዘን ኣሕዋት እዚአን ከኣ ንእግዚኣብሔር ኣኽቢረን ኣይሓልፈን። እስኪ እግዚኣብሔር ዘመንኩም ኩሉ ተሓጎሱ እብለኩም ኣለኹ። ንእግዚኣብሔር ሓጒስና ንሕለፍ ኣሕዋተይ። ንሰብ ኣይኮናን ነገልግል፣ ንጎይታ ኢና ነገልግል፣ ነቲ ዝሞተልና። ኣሕዋተይ ከኣ ከምኡ ምሳይ ሓቢረን ኣገልጊለን እየን። ሕጂ ከኣ ብዛዕባአን ከኣ ከመስግኖ ዝደሊ ከኣ ኣብቲ ሕብረትና ጽቡቕ ምስምማዕ ነይርና። ኣሕዋት ኣብ ማእኸልና ዝነበራ እኳ ክሓታና ገለ ዝኽእላ ተኾይነሲ፣ እቲ ስምምዕና ዝነበረሲ፣ ቸርች ዘየፍቀደት ነገር ኣይንገብር ኢና ነርና ኣሕዋተይ። እዚ ኸኣ እቲ ስምምዕ። ሓሳብ ከምጻ ከለዋሲ፣ ተደዋዊልና ክንዛረብ ከለናሲ፣ ኖ ኢና ንበሃል ነርና። ብቸርች ዘይኮነ፣ ኣብ ቸርች ዘይተገብረ ኣይንገብርን ኢና። በዚ ኸኣ እግዚኣብሔር ስለ ረድኣና፣ ስለ ኣሕዋተይ ከኣ የመስግን። እግዚኣብሔር ባርክን፣ ፈትወክን፣ ነፍቅረክን እየ። ስለዚ ብጎይታ ተሓጎሱ። ህያበይ ከምጽእ። ጎይታ የሱስ ይመስገን። ወይን ማማ ጽገወይኒ፣ ማማ ለተ ኣብ ተላ ማእኸልና ክመጻ ዝኽእላ ተኾይነን እቲ ህያብ ክንህበን። ወይን ዶክተር ኣልማዝ ተላ ኣብ ማእኸልና። እንተዘየላ ግን ማማ ቅድስቲ ከዓ ምሳና ስለ ዘላ፣ ጎይታ ባርክን ማማ ቅድስቲ ህያብ ክትህበልና። ኣምላኽ ዝተመስገነ ይኹን። እዚ ክትብሎ ዝጸንሐት ሓቂ ናይ ብሓቂ፣ ብጣዕሚ እንድዒ ዝነዊሕ ዓመታት እንድዩ፣ ብኹሉ ሰዕሪፈናና እየን ጸኒሐን። ቀሊል ነገር ኣይኮነን ኣብ ካልእ ዝስማዕ፣ ኣብዚ ግን ብምውህሃድ፣ ብምቅብባል፣ ምስ ቤተ ክርስቲያን፣ ምስ ሽማግለታት፣ ዝኾነ ጸገምሲ ኣነ ዝዝክሮስ የለን። ኣብ መንጎአን ኣቲና ክንፈትሖ ዝፈተና ማለት እዩ። ንባእሲ ዝምልከት ድዩ ካልእ ድዩ የለን። ኩሉ ሳዕ ምስ ተሰማምዓ፣ ኩሉ ሳዕ ከኣ ንኣና ኣዕሪፈናና እየን ጸኒሐን እሞ እግዚኣብሔር ብኹሉ ዕረፍቲ ይሃበን። የሱስ ጎይታ ኢኻ። ኣነ ኸኣ ስለ ዘፍቅረን ፍዮሪ ስለ ዝኾና ማእኸለይ ብናተይ እዘን ፍዮሪ ንኣሕዋተይ ሂበን ኣለኹ። ናተይ እዩ እዚ። ኣነ እውን ይፈትወክን እየ። ሰይጣን ክሰምዕ፣ ኣነ እውን ይፈትወን ኣፍቅረን እየ። ተጊሄን ኣገልጊለን እየን። ብሓቂ ኣሕዋተይ ብምግቢ ብምምጻእ እንድዩ እቲ ምዝርዛር ስለ ዝጸላእኹ እምበር ኣገልጊለናና እየን። ጸላኢ ግን ብኹሉ ይዋጋእ እንድዩ፣ በዚ እውን ይሓፍር። እሱ ኢለ ክዕንብባ መሊሰን እየ ዝዕንበባ ዝዳለ የለን። እግዚኣብሔር ይባርክ። እሺ፣ ካልእ እውን ኣሎ ኺኖ ዝፍየር ማለት እዩ። ሓገዝ ኣድልየኒ እዩ። የሱስ ጎይታ እዩ። እዚአን ከኣ ነተን ዘገልገለን ን10 ዓመት ህያብና ክንህበን ኢና ስለ ዝበላ፣ ናይተን ኣሕዋት ዘገልገለን ን10 ዓመት ህያብ ናይተን ዘገልገለን እየን። እዚ ህያብ እዚ ማማ ቅድስቲ ሃበልና። ብጣዕሚ እየ ዘመስግን። ኣብዚ ካብ ዝመጽእ ኣነ 10 ዓመት ኮይኑ እዩ። ኩሎም ዝበዝሑ 80% ክስታይ ይብሉ እዮም። ምስአን 9 ዓመት ጸኒሐ እየ። ጎይታ ይባርከን። እዘን ዝቕጽላ ድማ ኣብዚሑ ይባርከን። ብሓቂ እዛ ቸርች ክንመጽእ ከለኹ ኣነ ክንዲ ምንታይ ነይሩ፣ ሎሚ በዚሕና ካልእ ዝበለጸ ንደሊ ኣለና እሞ ንኣምላኽና ድማ ጽባሕ ክህበና እዩ። ነመስግኖ። መቸም ኣነ በዘን ደቀይ ብኩልኻትኩም ሕጉስቲ እየ። ብጣዕሚ እየ ዝሕጉስ። ጎይታ ይባርኽኩም ኩልኹም፣ እስኻትክን እቶም ኩልኹም ተገልግሉ። ጎይታ ይባርኽኩም። ብሩኻት ኩኑ። ኣሜን። የሱስ ጎይታ እዩ። ሰይጣን ይስማዕ፣ የሱስ ጎይታ እዩ። ኣኖም ካብዚ ዝነበርክዎ ንላዕሊ ከገልግል እየ፣ ኣይደክምን እየ። ብሓቂ እየ ዝብለኩም፣ ኣብዚ ቸርች ክመጽእ ከለኹ ሓይለይ ይድሕደስ፣ ሓይልኹም ይተሓደስ፣ ሓይለይ ዝሕደስ። ብሓቂ እየ ዝብለኩም ዘሎ፣ ነገራተይ ኩሉ ገዲፉ እግዚኣብሔር ኣብ ጠጠው ዘበለኒ ካየመስገንክዎ ኣይሓልፍን እየ። ንእግዚኣብሔር ኢና ነገልግል፣ ደጊመ ክብለኩም። ስለዚ የሱስ ጎይታ እዩ። ተባረኹ። ኣምላኽ ዝተመስገነ ይኹን። ብሰላም ኪዳ። ሕራይ። ክብሪ ንየሱስ ይኹን። የሱስ ክርስቶስ ጎይታ እዩ። ኣሕዋተይ፣ ኣነ ካብ ጥልቂ ዝወጻኹ እየ። ብዙሕ ተዝምስክረልኩም ብዙሕ ነገር ኣለኒ። ነገር ግን ንእግዚኣብሔር ምግልጋል ክብረት እዩ። ብኹሉ እንትናና እንተገልገልና ህይወት እዩ ሂብና። ስለዚ እዚ እኳ ኣይግብኣናን እዩ። ጎይታና ክመጽእ እዩ፣ ብዓብዩ ክህበና እዩ። ነገር ግና ንእግዚኣብሔር ደገልገለ ሰብ ኣይሓፍርን እዩ። ኣይትሓፍሩን ኢኹም። ዘመንኩም ኩሉ በቃ ንስኻትኩም ንዕኡ ክትጎዩ ከለኹም ንሱ ድማ ንቤትኩም ይጎይ። ኣነ ኣብ ህይወተይ ስለ ዝረኣኽዎ ማለት እዩ። ስለዚ እግዚኣብሔር ይባርኩም። ዘይግብኣና እዩ እዚ። ይግብኣና እዩ ኣይንብልን ኢና። ነገር ግና እግዚኣብሔር እዚ ገይርዎ ኣይሓሰብናዮን። ግን ካብ እግዚኣብሔር ስለ ዝኾነ ክብሪ ንኩሉ ነዚ ህዝቢ ኣምላኽ፣ ነዚ ክቡር ዝኾነ ህዝቢ፣ ብደሙ ዝደሓነ ህዝቢ ነመስግን። ዘይግብኣና እዩ እሞ ክብሪ ንኩሉ ነዚ ኩሉ ህዝቢ ንእግዚኣብሔር ድማ ነመስግኖ። ካብ ዘሎ ዕድሜና ድማ በቃ ጎይታ ስጋብ ዝመጽእ ድማ እንዳመስከርና፣ ጎይታ ስጋብ ዝመጽእ እንዳገልገልናዮ ብትሕትና። ምኽንያቱ ንዑ ምግልጋልስ በቃ ዕጫ እዩ በጺሕና፣ በቃ ጽቡቕ ዕጫ፣ በቃ ግሩም ርስቲ እዩ በጺሕና ኣሕዋተይ። ምኽንያቱ ዓንቶ ሓውና መንግስት ዝዛረቦ ዝነበረ ብጣዕሚ ይገርመኒ ነይሩ። ንብዙሕ ነገር እየ ኣነ ጎየ ኣብ ምድሪ፣ ብዙሕ ከዓ ሃሊኸ እየ። ግን የሱስ የዕሪፍኒ፣ ልበይ ቀይርዎ። ስለዚ ነቲ ዝቐየሮ ንልበይ ከዓ ክብሪ ንዑ ይኹን። እግዚኣብሔር ይባርኩም። መራሕተይ የኽብር፣ ህዝቢ ኣምላኽ የኽብር። እግዚኣብሔር ይባርኩም። ተባረኹ። ኣምላኽ ዝተመስገነ ይኹን። መቸስ ኣብ መሪሕነት ክሳብ ዘለኻ ብብዙሕ ነገር ክትራኸብ ትኽእል እንዲኻ። ኣብ ቅድሚ እግዚኣብሔር ኮይነ እመን ኣለኹ። ምስዘን ኣሕዋት እዚአን ኣብ ዝሓለፈ 7 ዓመት ብዝኾነ ነገር ተጋጪና ኣይንፈልጥን ኢና። ብዝኾነ ነገር ኩሉ ሳዕ ንዓና ምስ ጸለያ፣ ኩሉ ሳዕ ንዓና ምስ ደገፋ፣ ኩሉ ሳዕ ንዓና ኢንካሬጅ ዝገብር ቃላት ምስ ተዛረባ፣ ገርመኒ። ማለት ብንየው ክትመጽእ ከለኻስ ኣብዚ ዓድስ ከምዚ ኣሎ ድዩ ኢኻ ትብል። እሞ ረዘንቲ ንኽብሪ እግዚኣብሔር ዝኸውን ነገር ዘለወን ብብዙሕ ከኣ ዝደገፋን ኣሕዋትን እየን። እግዚኣብሔር ከኣ ብኹሉ ኢዱ የንብረለን፣ ብኹሉ ጎደለአን ይምላእ። እግዚኣብሔር ጸጋ ከኣ የብዝሓለን፣ ዕረፍቲ ሃበን። ኣምላኽ ይመስገን። ክንትስእ ኢና፣ ከነመስግን ኢና። ሃሌሉያ፣ ሃሌሉያ። እስኪ ንኣምላኽ ነመስግኖ። ሎሚ እውን እግዚኣብሔር ከገልግለና ስለ ዝፈተወ፣ ክዛረበና ስለ ዝፈተወ። እግዚኣብሔር በምልኾ ድዩ፣ ብመዝሙር ድዩ፣ ብደቅና ድዩ፣ ብኹሉ መዳይ እግዚኣብሔር ይዛረብ እዩ። እቲ ምስማዕን ምእዛዝን ከኣ ናህና ተራ እዩ። ኣምላኽ ይመስገን። ሃሌሉያ፣ ሃሌሉያ። እግዚኣብሔር ኣቦ ነመስግነካ ኣለና። ረዲእካና እግዚኣብሔር ኣምላኽ፣ ነፍሲ ወከፍና ከምዚ ገጽካ ደሊና እግዚኣብሔር ኣምላኽ ምስ ህዝብኻ ኸዓ ክንሓብር ኣብዚ ክንእከብ ዕድል ስለ ዝሃብካና፣ እዚ መጽለሊ እዚ እውን ስለ ዝሃብካና፣ ብዙሕ ሰናይ ነገር ካባኻ ዓዚዙልና ኣሎ እሞ፣ ስለቲ ባና ዝጸንዐ ኣባታዊ ሓልዮትካ ነመስግነካ ኣለና። ኣብዛ ምድሪ ግሽነትና መንበርን ጸግዕን ስለ ዝኾንካና፣ ናባይን ኣላይን ስለ ዝኾንካና ነመስግነካ ኣለና። እሙንነትካ ኣብ ህይወት ዘመንና በፍጹም ጎዲሉ ስለ ዘይፈልጥ፣ እኳ ደኣ እግዚኣብሔር ልዕሊ ትጽቢትና ስለ ዝኾንካ ክብሪ ንህበካ ኣለና። ሎሚ እውን እግዚኣብሔር ብኣይ ተሓጎሱ ኢልካና ኣለኻ። ካልእ ኩሉ ተራእዩ ዝጠፍእ፣ ካልእ ኩሉ ዝሓልፍ እዩ። ንስኻ ግን ካብ ዘለኣለም ንዘለኣለም ኢኻ እሞ፣ ብሓቂ ምንጪ ሓጎስና ንስኻ ስለ ዝኾንካ ክብሪ ንህበካ ኣለና። ብሓቂ እግዚኣብሔር ኣምላኽ፣ ሓጎስ እግዚኣብሔር ሓይልኹም እዩ ከም ዝተባህለ፣ ብኣኻ ክንሕጎስ ከለና፣ ንዓኻ ኸኣ ባህ ከነብል ከለና፣ ኣብኡ ሓይሊ ስለ ዘሎ፣ ኣብኡ ትንሳኤ ስለ ዘሎ፣ ኣብኡ ብርትዐ ስለ ዘሎ፣ ክብሪ ንህበካ ኣለና። እዛ መዓልቲ እዚኣ ዘገልገሉና ቅዱሳን ኩሎም ብሽም የሱስ ካብ ቤትካ ንባርኾም ኣለና። ብሩኻት ይኹኑ። ዝቐመጥካዮ፣ ዝሃብካዮም ጸጋ መመሊሱ ኮላዕ፣ መመሊሱ ገሃድ ይገለጽ፣ መመሊሶም ከዓ ንበረኸት ይኹኑ። እግዚኣብሔር ንህዝብኻ ስለ ተዛረብካ፣ ስለ ዝባረኽካ መስግነካ ኣለኹ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። ሓጎስኩም እግዚኣብሔር ይኹን። ሓጎስኩም ፍቓዱ ይኹን። ሓጎስኩም ንዕኡ ምፍራሕ ይኹን። ሓጎስኩም ንዕኡ ምግልጋል ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብሰላም ኪዱ። ኣቦታት ትረፉ። ኣብዚኣ ከለና ሓጻርያ ወዲእና ክንከይድ ኢና። ደገን ብኹሉ ዝተሓለለ ብርክኽ ኢለን ይወልዳ፣ ካብ ጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንኢየሱስ ኣሚኑ ትጾሙ ይለግስ ከም ግመ ተበቲኑ። ንዕጆኻ ሓወይ፣ ንዕጆኺ ሓወይ።